ምሕረት ምስ ክፍኣት እዩ። ንስኻትኩም ብክርስቶስ የሱስ ግን እንታይ ክትገብሩ ይግባኣና እዩ? ዓሹ። ዕሽነት ዘለና። ስለዚ ዓያሹ እንድሕር ኮይና ብክርስቶስ፣ እንታይ ማለት እዩ? ብክርስቶስ ዓያሹ ነቲ ቃል ኣምላኽ ብግርህነት ኢና ክንቕበሎ። ብግርህነት። ዝሓለፈ ብዛዕባ እንታይ ኢና ርኢና ነርና? ከም እቲ ኣገልግሎትና ጉያና ኮንቱ ከም ዘይኮነ፣ እስኪ ኢሳያስ 49 ሒዝና ብኡ ክንከይድና። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ስለዚ፣ ንኣምላኽ ከመይ ጌርና ክነገልግሎ ከም ዘለና፣ ወይ ከዓ ከመይ ጌርና እቲ ኣካል ሕድሕድ ከመይ ጌርና ክነገላግል ከም ዘለና እንዳረኣና ኢና ንኸይድ ዘለና። ስለዚ፣ ጻዕርና ብጎይታ ከንቱ ከም ዝኾነ ዝሓለፈ ርኢና ነርና። ጻዕርና እንታይ ከም ዝኾነ፣ ብጎይታ ዕዮ እንታይ ከም ዝኾነ፣ እቲ ንሕና ንዓዮ ዕዮ ከንቱ ከም ዘይኮነ። ኢሳያስ፣ ኣብዚ ሓደ ነገር ኢሉ ኣሎ፣ 49 ጥቕሲ 4 ወይ 6 መስለኒ፣ 4። እስኪ ዘንብበለይ። ኣነ ግና ብኸንቱ ጸዓርኩ፣ ዘይጠቅም ብኸምኡ ሓይለይ ወዳእኩ። ኣነ ግና ንኸንቱ እንታይ ገበርኩ? ጸዓርኩ። ጸዓርኩ። ኢሳያስ ኣብዚ እንታይ ይዛረብ ኣሎ? ትንቢት ይዛረብ ኣሎ። ግና እንታይ ይብል ኣሎ? ኣነ ንኸንቱ ጸዓርኩ። ንዘይከውን ነገር ከኣ እንታይ ገበርኩ? ሓይለይ ከኣ እንታይ ገበርኩ ኢሉ? ሓይለይ ከኣ ንኸንቱ እንታይ ገበርኩ? ወዳእኩ። ሕጂ ይጽዕር ነይሩ እዩ፣ እቲ ጻዕሪ ግን እንታይ እዩ? ጻዕሪ ከንቱ እዩ። ሓይሊ ድማ የውጽእ ነይሩ እዩ፣ እቲ ሓይሊ ግና እንታይ ኣይኮነን? ወዳእኩ። ሓይለይ ድማ ንኸንቱ ወዳእኩ። ሓይለይ ድማ ንምንታይ ገበርኩ? እስኪ ሓይለይ ግና እስኪ በሉ። እንታይ ኢሉ መጽሓፍ ቅዱስ? ብምሉእ ሓይልኻ ንመን ኣገልግሎ ኢሉ? ንእግዚኣብሔር እንታይ ግበሮ? ብምሉእ ሓይልኻ ኣፍቅሮ። ብምሉእ ሓይልኻ፣ እቲ ሓይልኻ ስመን ክኾን ኣሎ? ንእግዚኣብሔር። ሓይለይ ንኸንቱ ወዳእኩ ኢሉ። ሓይሊ ነርዎ እዩ፣ ግና እቲ ሓይሊ እንታይ ኣይኮነን? ንኸንቱ ስለ ዝጎየ፣ ንኸንቱ ይኸይድ ስለ ዝነበረ እንታይ ገይሩ? ሓይለይ ንኸንቱ ወዳእኩ ኢሉ። ወይ ከዓ ሓይለይ፣ ሓይሉ ከንቱ ክኸውን ከሎ፣ ወይ ከዓ ድኻሙ ከንቱ ክኸውን ከሎ ንሪኦ ማለት እዩ። ግና ኸ ሃዋርያ ጳውሎስ ዘስተምህረና፣ እቲ ዕዮና ብጎይታ እንታይ ከም ዘይኮነ፣ ከንቱ ከም ዘይኮነ፣ ጻዕርና ከንቱ ከም ዘይኮነ፣ ኣብ ኣምላኽ ከምዚ ዝበለ ተስፋ ስለ ዘለና ኢና እንታይ ንገብር ዘለና ኢሉ፣ እንዓይን እንጽዕርን ዘለና ኢሉ። ኣመን። ኣብ እግዚኣብሔር ተስፋ ስለ ዘለና፣ እስከ ኣነ በሉ፣ ህያው ዝኾነ ተስፋ እዩ ዘለኒ። ስለዚ ብኣምላኽ ህያው ተስፋ ስለ ዘለና ኢና እንጎይን እንጽዕርን ዘለና። ጻዕርና ድማ ኣብ ቅድሚ እግዚኣብሔር እንታይ ኣይኮነን? ከንቱ ኣይኮነን። ግና ኸ እንታይ ንብሎ? ኤፍሬም እንታይ ኢሉ ኣሎ ሲ፣ ንኸንቱ ጎየኹ ኢሉ ኣሎ፣ ወይ ከዓ ንኸንቱ ሓይለይ ወዳእኹ ኢሉ። ኤፍሬም ግና ጓኖት እንታይ ገበርዎ ይብለና? ሓይሉ በልዕዎ ይብለና። ሓይሉ እንታይ ገበርዎ? ጓኖት በልዕዎ። ስምኤር ድማ እንታይ ገበረ? ዘረር ኣበለ ኢሉ። ምኽንያቱ እንታይ ስለ ዝኾነ? ሓይሉ ጓኖት ስለ ዝበልዕዎ። ኣብ ህይወትና መን ይበልዓና ኣሎ? መን እዩ ኣብ ህይወትና ነቲ ናይ እግዚኣብሔር? እስኪ ከምዚ በሉ፣ ቅብኣት እስኪ በሉ፣ ጽድቂ ምፍታው እዩ፣ ዓመጽ ምጽላእ። ሓደ ሰብ ጽድቂ እንተዘይፈትዩ፣ ዓመጽ ድማ እንተዘይጸሊእዎ፣ ኣብ ህይወቱ ኣናውንቲንግ ክመጽእ ኣይክእልን እዩ፣ ቅብኣት ክመጽእ ኣይክእልን እዩ፣ እቲ ቅብኣት ክግለጽ ኣይክእልን እዩ። ስለዚ፣ ብዛዕባ የሱስ ክርስቶስ ክዛረብ ከሎ እንታይ ኢሉ? ጽድቂ ፈተኻ፣ ዓመጻ ድማ እንታይ ገበርካ? ጸላእኻ። እግዚኣብሔር ኣምላክካ ድማ ብዘይቲ ሓጎስ እንታይ ገበረካ? ቀብኣካ። ቅብኣት ኣብ ህይወትና ዝግለጽ መዓስ እዩ እንተኢልና፣ ዓመጽ ክንጸልእ ከለና፣ ጽድቂ ድማ ክንፈቱ ከለና እዩ። ስለዚ ሓይልና ከንቱ ክነጥፍእ የብልናን። ኣብቲ ኢሳያስ እንታይ በሎ? ኣብቲ ጻማ ዘይትረኽብሉ እንታይ ትግበሩ? ገንዘብኩም ኣይተጥፍኡ ኢሉና ኣሎ። ኣበይ? ኣብቲ ጻማ ዘይትረኽብሉ ገንዘብኩም እንታይ ትግበሩ? ኣይተጥፍኡ። ኤፍሬም ድማ ምስ ተፈለጦስ፣ ምስ ተፈለጠስ በሉ። ኤፍሬም እባ በሉለይ። ምስ ተፈለጠስ በሉ። እንታይ ገይሩ? ሰለፉ ወቕዐ ይብለና። ምኽንያቱ ሓይሉ ንኸንቱ ኣግዚኡ። እንታይ ኢልና መጽሓፍ ቅዱስ? ህይወትካሲ ንጨካን ኣሕሊፍካ እንታይ ትግበር ኢሉ? ንጨካን ኣሕሊፍካ ኣይትሃብ ኢሉ። ንጨካን ገዛኢ። ስለዚ ህይወትና እንታይ ንገብሮ የብልናን? ንዘይጠቅም ኣሕሊፍና ክንህቦ የብልናን። ስለዚ ኤፍሬም ምስ ተፈለጦ እንታይ ገበረ? ሰለፉ ወቕዐ ኢሉ። ስለምንታይ? ጓኖት ሓይሉ ስለ ዝበልዕዎ። ዕድሚኡ ኣሕዋት እንታይ ስለ ዝገበርዎ? ጓኖት ስለ ዝበልዕዎ። ኣይተጠቀመሉን። እግዚኣብሔር ዝህበና ዕድመ ይኹን ሓይሊ ይኹን ጸጋ ይኹን ንምንታይ? ንእግዚኣብሔር መታን ክነገልግለሉ ኢና። ንጉስ ከንግስ እንከሎ፣ ዳዊት እስኪ በሉ፣ እቲ ዝሃብካና ንህበካ ኣለና። ዕድመ ድዩ? ንእግዚኣብሔር እዩ። ገንዘብ ድዩ? ንእግዚኣብሔር እዩ። ሃብቲ ድዩ? ንእግዚኣብሔር እዩ። ሓይሊ ድዩ? ንእግዚኣብሔር እዩ። ግዜ ድዩ? ንእግዚኣብሔር እዩ። ኣምላኽ ዘይከብረሉ ኩሉ ነገር ካብ ህይወትና ይፍስ። ኣሜን ብራዘሪ። ስለዚ እግዚኣብሔር ዘይከብረሉ ነገር ኣብ ህይወትና እንታይ ክንገብረልና? ጻዕሪ ከንቶ። ካብ ጻዕሪ ክንወጽእ ይግባኣና እዩ። ካብ ጻዕሪ ከንቶ። እግዚኣብሔር ጽዒርና፣ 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 እዚ ሲ ኢሉ፣ ሰሎሞን ከም ዝበልኩም ብቐዳማይ ሲ፣ ሰሎሞን ርእይ ምስ ኣበለስ ኢሉ፣ እዚስ እግዚኣብሔር ንደቂ ሰባት እንታይ ዝሃቦም ኢሉ? በቃ፣ ሕማቕ በቃ ጻዕሪ እዩ። ክጻዕሩ ዝሃቦም እዩ። እንታይ እቲ ጻዕሪ ተይልና ድማ፣ ጻዕሪ ካብ ምንታይ እዩ መጺኡ ተይልና፣ ካብ ሓጢኣት እዩ ጻዕሪ መጺኡ። ስራሕ ግን ካብ ምንታይ እዩ ተይልና፣ ካብ ጽድቂ። ጽድቂ እስኪ በሉ ስራሕ እዩ። ጻዕሪ ድማ ሓጢኣት እዩ። ምስ መርገም ዝመጸ እዩ። ብጻዕርኻ ተመሪኻዮ ክትበልዕ ኢኻ እዩ። ስራሕ እንታይ እዩ? እግዚኣብሔር ሽዱሽተ መዓልቲ እንታይ ገበረ ይብለና? ዓየ ወይ ከዓ ሰርሐ ይብለና። ሓቀይ? መበል ሸውዓይቲ መዓልቲ ድማ ዕዮ ጽድቂ እዩ። ጻዕሪ ግና ሓጢኣት ወይ ከዓ መርገም እዩ። ስለዚ እቲ ጻዕርና ወይ ከዓ እቲ ንጎይታ እነግዝኦ ነገራት ወይ ከዓ ንእግዚኣብሔር እንህቦ ግዜ ኮንቶ ኣይኮነን። ሙሉእ ለይቲ እዚኣ ሓገና ጸሎት፣ ሙሉእ ለይቲ ንሓድር ዓስቢ ኣለዎ። በዓል ደሞዝ እየ ስበሉ። በዓል እንታይ ኢና? ጸሎት ሓገናስ በዓል ደሞዝ ኢና ወላ ደሞዝ የብልና ኢና ንኸይድ? ደሞዝ ኣለና። ነታ ንኽፈላስ እንታይ ንኸውን? ኢየሱስ እኮ እንታይ ኢሉ? ነቶም ስራሕ ዝሰኣኑሲ ኪዱ ናብ እታ ክልተ ወይኒ እንታይ ግበሩ ኢሉ? ዕየዩ። ደሓር ከኣ እታ ክነግረኩም እየ፣ ዲናር፣ ሓደ ዲናር በቃ ክህበኩም እየ ኢሉ። ውዕለትኩም ከኣ በቲ ዝግባኣኩም ነገር ክህበኩም ኢሉ። ስለዚ በዓል ውዕለት ኢና ንሕናሲ፣ እግዚኣብሔር እንታይ ዝገብረና እዩ? ኣብ መጨረሻ ውዕለት ዝኸፍለና ሰባት ስለ ዝኾንና፣ ኩሉ ግዜ እንታይ ክንብል ኣለና? ብጻዕሪ ክንበርትዕ ኣለና። እግዚኣብሔር ይመስገን። እስኪ ንርኣዮ፣ ቀዳማይ ጴጥሮስ መንኺድ፣ ቀዳማይ ጴጥሮስ፣ ቀዳማይ ጴጥሮስ። ኢየሱስ ጎይታ እዩ። ኣሜን። ንሕና እንዳዓበና እንዳወሰኽና ክንከይድ ኣለና። ካብቲ ሓይልና ዝውዳእና ነገር ካብኡ እንታይ ንገብረና? ክንርሕቕ ኣለና። ነቲ እንታይ ወሲ፣ ዳዊት እንታይ ይብሎ መስለኩም? ዳዊት እንታይ ይብሎ መስለኩም? ነቲ ንስኻ ትጸልኦሲ ፍጹም ጽልኢ እንታይ ገብረ ኣለዎ? ስለዚ እንሓስቦ ነገር እንታይ ይገብረልና? እግዚኣብሔር እስኪ በሉ ብሓሳባት ይኸብር እዩ። ስለዚ መጽሓፍ ቅዱስ እንታይ ይብለና ኣሎ? ብምሉእ ሓሳባትካ ንእግዚኣብሔር እንታይ ግበሮ? ኣፍቅሮ። ሕጂ እግዚኣብሔር ብምንታይ ይኸብር እዩ ማለት እዩ? ብሓሳባት ድማ ይኸብር እዩ እግዚኣብሔር። ብሓሳባት ድማ እግዚኣብሔር ይኸብር እዩ። ካልኣይ ጴጥሮስ እንታይ ኮይና ኣላ? ካልኣይ ጴጥሮስ ምዕራፍ 1፣ ሶሪ፣ ካልኣይ ጴጥሮስ፣ ካልኣይ ጴጥሮስ ምዕራፍ 1 ካብ 3 ክንሪኦ ኢና። እግዚኣብሔር ይመስገን። እዚ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይልን ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ብእኡ እታ ክብርቲ ዓባይን ተስፋ ዝረኸብና ኣብዛ ዓለም እዚኣ ብፍትወት ስጋ ካብ ብዘሎ ጥፍኣትን ወጺኹም ተማቐልቲ ኣምላኻዊ ባህሪ ምእንቲ ክትኮኑ ብደግነት ብትግሃት ዘበለ ተጋደሉ። ብምንታይ? ብትግሃት ዘበለ እንታይ ግበሩ? ኣምላኽ እንታይ ገይሩ ጸዊዕና? ኣምላኻዊ ባህሪ መታን ክንካፈል። ተማቐልቲ ኣምላኻዊ ኮይና መታን ክንነብር። ከምቲ እግዚኣብሔር ዝደልዮ ባህሪ መታን ክንከውን። ኢየሱስ ክርስቶስ እኮ እንታይ ገሊጽዎ ተኢልና? ናይ እግዚኣብሔር ባህሪ እኮ እዩ ገሊጽዎ። ንሱሲ ምንጽብራቕ ክብሩን ባህርያቱን ቅርጺ ባህሪኡን ኢልዎ ኣሎ። ኢየሱስ ክርስቶስ ናይ እግዚኣብሔር እንታይ እዩ? ምንጽብራቕ ክብሩ፣ ቅርጺ ባህሪኡ ኸኣ። ስለዚ እቲ ባህሪ ናይ እግዚኣብሔር ብክርስቶስ ኢየሱስ በቲ ስጋ ዝኾነ ክርስቶስ እንታይ ክገብር ከሎ? ክግለጽ ከሎ። ስለዚ ናይ ክርስቶስ ባህሪ ድማ ብመን እዩ ዝግለጽ ኢልና? ብኣና ገይሩ እዩ ዝግለጽ። ንሕና ግና እንታይ ኢና? መኣዛ ክርስቶስ ኢና። መኣዛ ፍልጠቱ ብመን ገይሩ እዩ ዝግለጽ? ብኣና፣ ብኣኻ፣ ብኣይ። በቶም ናይ ክርስቶስ ዘበሉ ገይሩ ኣምላኽ እንታይ ይገብር እዩ? መኣዛ ፍልጠቱ ይገልጽ እዩ። ኣሜን። መኣዛ ፍልጠት ክርስቶስ ብኣና ገይሩ እንታይ ዝገብር? ዝግለጽ። ስለዚ ገድሊ ዝበሃል ኣሎ። ሃዋርያ ጳውሎስ ድማ ብዛዕባ ገድሊ ብዙሕ ግዜ ጽሒፉ ኣሎ። ግን ብትግሃት ዘበለ ተጋደሉ እዩ። ገድሊ ሓደ ነገር ክትጋደል ከለኻ ምጽዋር፣ ዓቕሊ ምግባር፣ ትዕግስቲ ምግባር፣ ሓደ ነገር ንኽትሓልፍ ብዙሕ ገድልታት እናሕለፍካ ኢኻ ትገብር። ስለዚ ኣብ ገድሊ ክብል ከሎ ነቲ ትጋደሎ ነገር፣ ነቲ ትኸዶ ነገር እንታይ የድልየካ እዩ? ትዕግስቲ የድልየካ እዩ። ከምቲ ቀዳማይ ዝበልኩኹም፣ ነታ ፍቓድ ኣምላኽ እናገበርኩምሲ፣ ነታ ተስፋ መታን ክትወርስዋስ እንታይ የድልየኩም እዩ? ትዕግስቲ የድልየኩም እዩ። ነየናይ? ነታ ተስፋ ኣምላኽ ምውራስ። ኣምላኽ ተስፋ ሂቡና ኣሎ። ብሉጽ ዝኾነ ተስፋ ሂቡና ኣሎ እግዚኣብሔር። ንክርስቶስ እንታይ ንኸውን? ንኣምላኽ እንታይ? ወረስቱ። ንክርስቶስ እንታይ ንኸውን? መዋርስቱ መታን ንኸውን እንታይ ጌርና እግዚኣብሔር? ኣተስፊና እዩ። እዚ ተስፋ እዚ ድማ ንሕና መታን ክንወርሶ እንታይ የድልየና እዩ? ፍቓድ ኣምላኽ። እስኪ ፍቓድ ኣምላኽ በሉ። እቲ ፍቓድ ኣምላኽ ዝገብር እስኪ በሉ። እታ ተስፋ ኣምላኽ እንታይ ይገብራ እዩ? ይረኽባ እዩ። ኩላትኩም ነታ ተስፋ ኣምላኽ ኣይረኽብዋን እዮም። ግን መን እቲ ፍቓድ ኣምላኽ ዝገብር ሰብ፣ ፍቓድ እናገበረ እንታይ ዝገብር? ዝዕገስ። እንታይ የድልዮ እዩ? እታ ተስፋ ይወርሳ እዩ። ብእምነት ዘበለ እንታይ ኢልና ኣሎ? ኣብ እምነትኩም ደግነት ወስኹ። ኣብቲ ደግነትኩም ከኣ እንታይ የድልዩ? ደግነት ማለት ሕያውነት፣ ለዋህ፣ ደግ ሰብ ምዃን ማለት እዩ። ስለዚ ኣብ ደግነትኩም እንታይ ግበሩ? ኣብታ እምነትኩም ደግነት፣ ኣብታ ደግነትካ እንታይ የድልየ? ደግነትካ ድማ ብምንታይ ክኾን ኣለዎ? እስኪ ኩሉ ፍቕርኹም በሉ ብፍልጠት ይኹን ኢልና መጽሓፍ ቅዱስ። ሓቀይ ኣብ ስምዒት ዝተመስረተ ፍቕሪ ኩሉ ግዜ እንታይ እዩ? ነዊሕ ኣይከይድን እዩ። ግናኸ ብፍልጠት እንድሕር ደኣ ኮይኑ እቲ ፍቕሪ ግን እንታይ ይኸውን እዩ? ንዘለኣለም ኣይፈርስን እዩ። ስለዚ ኣብ ደግነትኩም ፍልጠት፣ ኣብታ ፍልጠትኩም ከኣ እንታይ ተድልያ? ምግታእ ርእሲ የድሊ እዩ። ስለዚ ርእስና ክንገትእ ከም ዘለና፣ ርእስና እንታይ ክንገብር ከም ዘለና? ክንገትእ ከም ዘለና፣ ከም ኣገልገልቲ ኣምላኽ፣ ከም ባሮት ኣምላኽ እንታይ የድልየና እዩ? ርእሲ ምግታእ የድሊ እዩ። ርእሲ ምግታእ ማለት እንታይ ማለት እዩ? ኣነ ፈላጥ እየ ኢልካ ርእስኻ መታን እንታይ ከይትገብር፣ ልዕል ልዕል መታን ከይተብልሲ፣ ትዕግስቲ እንታይ የድልየካ እዩ? ርእሲ ምግታእ የድሊ እዩ። የሱስ ክበሉ፣ ኩሉ ዝፈልጥ ክንሱሲ ርእሱ እንታይ ገይርዋ? ትሕቲ ኩሉ ገይርዋ። ኩሉ ዝፈልጥ ክንሱስ እንታይ ገይሩ? ትሕቲ ኩሉ። ኣጋር ደቂ መዛሙርቱ ዝሓለፈ ርኢና ኣለና። ዘይሓስብ ነሩ። ኣጋር ደቂ መዛሙርቱ እንታይ ገይሩ ነሩ? እስከ ኣነ በሉ። ጉድለት ሓወይ ርእየ እስኪ በሉ። ጉድለት ሓፍተይ ርእየ እስኪ በሉ። ክሓጽብ እምበር ክኸስስ ኣይተጸዋዕኩን። ኣሜን። ብሩኻት ዘርኢ፣ እንታይ ኢና ክንገብር ዝግብኣና? ክንሓጽቦ እዩ ዘለና። የሱስ እንታይ ኢልዎም? ኣብ እግርኹም ምሕጻብ የድልየኩም እዩ። ጉድለቶም ይፈልጦ እዩ። ነቲ ጉድለቶም ከዓ እንታይ ክገብሮም ከሎ፣ ኣእጋሩ ማይ ኣዕሪቑ ክሓጽቦ ከሎ ንሪኦ። እግዚኣብሔር ስሙ ይባረክ። ስለዚ ጉድለት ርኢና እንታይ ክንገብር ይግብኣና እዩ? ነቲ ሰብ ካብቲ ዘለዎ ነገር ሓጺብና ፐርፌክት ሰብ ክንገብሮ ይግብኣና እዩ። እስኪ ሙሉእ ሰብ ዝበሃል የለን እስኪ በሉ። እስኪ ሙሉእ ዝበሃል ሰብ የለን በሉ። ኣነ ግና እስኪ በሉ፣ ነቲ ጎደሎ መሊኤ እስኪ በሉ፣ ሙሉእ ሰብ ክገብሮ እየ። ኣሜን ዶ ብሩኻት ዘርኢ? እንዳውም ኣነ ተመሊኤኒ ሙሉእ ሰብ ዝኸውን። ወይ ከዓ እቲ ሓደ ኣነ ሙሉእ እንተመሊኤኒ፣ ወይ ከዓ ንስኹም ንዓይ ተመሊእኹም እየ እንታይ ዝኸውን? ሙሉእ ሰብ ዝኸውን እምበር፣ ብገዛእ ርእሰይ እንታይ ክገብር ኣይክእልን እየ፣ ሙሉእ ሰብ ኣይኮንኩን። ሙሉእ ሰብ ካብ ዘይኮንኩ ድማ እንታይ ኢሉኒ መጽሓፍ ቅዱስ? ንስኻ ኣካል እምበር ሙሉእ ስጋ ኣይኮንካን ኢሉኒ። ኣነ ኣካል እየ እምበር ሙሉእ ስጋ ኣይኮንኩን። ስለዚ ኣብ ጉድለቱ ንሕና ብርቱዓት እስኪ በሉ። ድኻም እቶም እንታይ ክንገብር ይግባኣና? ድኻም እቶም ድኹማት እንታይ ክንገብር ይግባኣና? ክንጸውር ይግባኣና። እስኪ ክንጸውር እየ ተጸዊዐ በሉ። ስለዚ ትዕግስቲ ዝብል ዘሎ፣ ዓቕሊ ዝብል ዘሎ፣ ርእሲ ምግታእ ዝብል ዘሎ ድማ እዩ። ድኻም ናይ ሓውካ ከመይ ጌርካ ትጸውር? እናገልገልካሲ እቲ ሓደ ነቲ ሓደ እንታይ ክገብሮ ይግባእ እዩ? ክጻወሮ ይግባእ እዩ፣ ክዕገሶ ይግባእ እዩ። ሞቲቭ ናይ ሓውና ክንፈልጦ ይግባኣና እዩ። ሞቲቭ ናይ ሓፍትና ክነንብብ ይግባኣና እዩ። ስለዚ ሓደ ሓደ ግዜ ትኽክል ሞቲቭ ከለዉ ኣብ ዘረባ ዝጋገዩ ሰባት ኣለዉ። ግና እንታይ ክንገብሮ ይግባኣና እዩ? ንስኻትኩም መንፈሳዊ፣ ኣነ መንፈሳዊ እንድሕር ኮይነ እስኪ በሉ። ድገሙለይ እስከ፣ ኣነ እስኪ በሉ። መንፈሳዊ እንድሕር ደኣ ኮይነ፣ ብህዱእ መንፈስ ገይረ ንሓወይ ዘቕንዖ፣ ብህዱእ መንፈስ ገይረ ንሓፍተይ ዘቕንዓ እምበር፣ ዕሽነት እንታይ ይገብር እየ? ኣይዛረብን እየ። ብህዱእ መንፈስ ጌርና እንታይ ክንገብር ይግባኣና? ክነቕንዖ ይግባኣና። ብህዱእ መንፈስ። መንፈሳዊ ሰብ ብህዱእ መንፈስ እንታይ ይገብር? ንኣሕዋቱ ዘቕንዕ እምበር ከሳሲ ኣይኮነን። ከሳሲ ኣሕዋት እንታይ ገይሩ እዩ? ኦረዲ ወዲቑ እዩ። በቃ። ግን ተማቐልቲ ክርስቶስ ቦታ ንከውን ንኣሕዋትና እንታይ ንገብርና? ንምዕዶም፣ እንመኽሮም፣ ንዛረቦም። ስለዚ መታን እንታይ ይኾኑ? ምሳና ኣብታ ናይ ክርስቶስ ግደ መታን ክትህልዎም፣ ርስቶም መታን ክወርሱ፣ መዋርስና መታን ክኾኑ። እንታይ ኢልና መጽሓፍ ቅዱስ፣ ከም ምስ ድኽምቲ ፍጥረት ትነብሩ ከም ዘለዎም ፈሊጥኩም፣ ሓቀይ? ምስ ሰበይትኩም ብምንታይ ግበሩ? ብእመሮ። ንምንታይ? መዋርስኹም እንታይ ስለ ዝኾነ? መዋርስኹም ስለ ዝኾነ። ስለዚ ብሓደ ነገርካሲ ንሓውካ ድማ እንታይ ክትገብር ኣለካ? መዋርስኻ እንድሕር ደኣ ኮይና፣ ብኣእምሮ እንታይ ክትገብር ኣለካ? ክትነብር ኣለካ እዩ። መታን ክትከውን፣ ንሳ ድማ ከም ሓፍትኻ ወራሲት ክርስቶስ መታን ክትከውን። ስለዚ ብኹሉ እንታይ ክንገብር ይግባኣና? ብኣእምሮ ዝንበር ኣሎ፣ ብዘይ ኣእምሮ ድማ ኣብ ካልእ ድማ እንታይ ዝበሃል ንገብሮ? ኣብቲ ብኣእምሮ ንነብሮ ብኣእምሮ ክንነብር ኣለና። ኣበይ? ኣብ ኢሳያስ፣ I think so፣ እንታይ ኢልና ኣሎ መስለኩም? ኢሳያስ። ከም ልበይ ገሮም ኢሉ ኣሎ። ዝጓስዩ ጓሶት ብኣእምሮን ብምንታይ? ብምስትውዓል። እንታይ ዝገብሩ? ከም ምንታይ? ብኣእምሮ ብምስትውዓል፣ ከም ምንታይ ከኣ? ከም ልበይ ገሮም እንታይ ዝገብሩ? ጓሶት እንታይ ክገብረልኩም እየ? ከተስኣልኩም እየ። ብምንታይ? ብኣእምሮ። ኣእምሮ ማለት እንታይ ማለት እዩ? ምስ ድኹም ድኹም ምዃን፣ ምስ ብርቱዕ ድማ ብርቱዕ ምዃን፣ ምስ ሕጊ ዝፈልጥ ሕጊ ምፍላጥ፣ ምስ ዝተፈላለየ መንገዲ መጺኻሲ፣ ሃዋርያ ጳውሎስ እንታይ ኢሉ? ንኹላቶም መታን ክረብሕሲ ኩሉ ኮንኩ ኢሉ። ኩሉ ክንከውን ይግብኣና እዩ። ግን ኩሉ እንኸውን ነገር ኣንበለ። ክንደይ ጥቕሲ ከማን ንገሮም ምዕራፍ? ኤርምያስ 3:14 ክሳብ 15 ዘሎ። ብራቮ። ኣቱም ጠለብቲ ደቂ ኣነ ጎይታኹም እየ፣ ከካብ ከተማ ሓደ፣ ከካብ ስድራ ቤት ክልተ ኣምጺኤ ናብ ጽዮን ከእትወኩም እየ። ብኣእምሮን ብምስትውዓልን ከም ልበይ ገይሮም ዝጓስዩኹም ጓሶት ከኣ ክህበኩም እየ እሞ፣ ተመለሱ ይብል እግዚኣብሔር። በቃ፣ ብኣእምሮ ብምስትውዓልን ዝጓስዩኹም ጓሶት ከም ልበይ ገይሮም እንታይ ዝገብሩ? ኣእምሮ ክርስቶስ ዘለዎም፣ ምስትውዓል ናይ ክርስቶስ ዘለዎም፣ በቲ ናይ ኣምላኽ ምስትውዓል ደው ዝበሉ፣ እቲ ዘንብብ እስኪ በሉ፣ የስተውዕል እስኪ በሉ። እቲ ዘስተውዕል ድማ እንታይ? ነቲ ቅዱስ ምፍላጥካ እንታይ እዩ? ምስትውዓል የድሊ። ንእግዚኣብሔር ምፍላጥ ምስትውዓል እዩ። ግዜ ምፍላጥ ምስትውዓል እዩ። መን እዩ ግን? እቲ ዘንብብ እዩ ዘስተውዕል። ስለዚ ብኣእምሮ እንታይ ክንከውን ይግባኣና እዩ? ብሱላት ሰባት ክንከውን ይግባኣና እዩ። ብምስትውዓል እንታይ ክንከውን ይግባኣና እዩ? ብሱላት ሰባት ክንከውን ይግባኣና እዩ። መታን እንታይ ክንከውን? ከም ልቢ ኣምላኽ ጌርና ንሰባት መታን ክነገልግሎም። ንምንታይ ኢና ከምኡ ንኸውን እንተኢልናሲ፣ ንኹሉ ኩሉ ኮንኩ ዝበለ ሃዋርያ ጳውሎስ መታን ብክርስቶስ መታን ክረብሖም እዩ። ጥበበኛ ሰብ እስኪ በሉ። ጥበበኛ ሰብ። ነብሳ ትረብሕ። ነብሳ ትረብሕ። ኣሜን ተብልኻ ዘሪ? ጥበበኛ ነብሳ እንታይ ዝገብር? ነብሳ እናረብሐ እዩ ዝኸይድ። እዚ ጎይታ ዝተመስገነ ይኹን። ኣሜን በልኻ ዘሪ? ስለዚ ርእስና እንታይ ክንገብር ይግባኣና እዩ? ክንገትእ ይግባኣና እዩ። ርእስና ገቲእና፣ ፍልጠትና እንታይ ከይገብረና? መታን ከየጥፍኣና። ፍልጠትና መታን እንታይ ከይገብረና? ከይነፍሓና። ፍቕሪ ትነፍሕ፣ ፍልጠት እንታይ ይበሎ? ፍቕሪ ይሃንጽ፣ ፍልጠት ግና እንታይ ይገብር እዩ? ይነፍሕ ኢልና ኣሎ። ስለዚ ዛት ዋይ ንስኻ ምግታእ የድሊ ዝበለ ሃዋርያ ጴጥሮስ ማለት እዩ። ኣብቲ ፍልጠት ድማ እንታይ የድልዩ? ዓቕሊ። ኣብቲ ዓቕሊ ድማ ፍቕሪ። ኣብቲ ፍቕሪ ድማ ፍቕሪ ብዙሕ ንኹሉ ሰብ እዩ ዝበሎ። ፍቕሪ ንኣሕዋት፣ ፍቕሪ ንኹሉ ሰብ፣ ፍርሃት ንኣምላኽ። እዚ ነገር እዚ እንተለኩም ግና ኢሉ። እስኪ እዚ ነገር እዚ እስኪ በሉ። እንዳማዕበለ እንተኸደ፣ እንታይ ተበልና? ርእስኻ ምግታእ እንተለና፣ ዓቕሊ እንተለና፣ ደግነት እንተለና፣ እምነት እንተለና፣ ፍቕሪ ንኣሕዋት እንተለና፣ ፍቕሪ ንኹሉ ሰብ እንተለና፣ ፍርሃት ንኣምላኽ እንተለና ሲ፣ እዚ ነገር እዚ እንተለኩም፣ እንዳዓበኹሞ እንድሕር ደኣ ኸይድኩም ሲ፣ ንምፍላጥ ጎይታና የሱስ ክርስቶስን ዘይተፍርዩ ክትኮኑ እንታይ ይገብረኩምን እዩ? ኣይሓድገኩምን እዩ። ቃል እግዚኣብሔር እንታይ ይገብረካን እዩ? ንኸይተፍሪ ኣይሓድገካን እዩ። እዚ ዓይነት ባህሪ እዚ ክነፍርዮ ኣብ ህይወትና ይግብኦ እዩ። እቲ ላዕሊ ባህሪ ዘሎ እዚ እዩ። በዚ እየ ተጸዊዕና፣ በዚ እዮም ተጸዊዖም። በዚ ኢና ተጸዊዕና። ዘይተቐርጸ እምኒ እስኪ በሉ፣ ዘይተጸርበ እምኒ እስኪ በሉ፣ ኣብ የሩሳሌም ኣይንደቕን እዩ። ኣሜን ዶ ብራዘሪ? ኣብ የሩሳሌም ዝንደቕ ነበረ፣ ኣበይ ተጸርበ ኢልና? ኣብቲ ኸረን ተጸርበ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ክርስቶስ እንታይ ክገብረና ይደሊ ኣሎ? በቲ ናቱ ባህሪ ክቕርጸና ይደሊ ኣሎ። በቲ ናቱ መንጽብራቕ ክብሩ ክንከውን ይደሊ እግዚኣብሔር ይመስገን። መኣዛ ፍልጠቱ ንዓለም ክንገልጸላ ይደሊ እግዚኣብሔር። ጎይታ ነዚ እዩ ጸዊዑና። ጸሓይ ኩሉ ግዜ ትርእይዋ ሓይላ ኣይደኸመን። ሓይላ ዘይደኸመ መንገዲ ድማ እንታይ ስለ ዝኾነት እያ ተልኩምኒ፣ ጸሓይስ ኩሉ ግዜ ሓይላ ኣይደኸመን። ስለምንታይ ሓይላ ዘይደኸመ? ስለምንታይ ሓይላ ዘይደኸመ ጸሓይ? ፍቓድ ኣምላኽ ስለ ዝገብር። ፍቓድ ኣምላኽ ዘይገብር ዘበለ ኩሉ እንታይ ይገብር እዩ? ሓይሉ ይደክም እዩ። ፍቓድ ኣምላኽ ስለ እትገብር፣ ኩሉ ግዜ ከምቲ ፍቓድ ኣምላኽ ስለ ትፈጥን፣ ከምቲ እግዚኣብሔር ኣገልግል ዝበላ ስለ ተገልግል፣ ሓይላ እንታይ ገበረን? ኣይጠፍአን፣ ሓይላ ድማ ኣይደኸመን። ከም ቀደማ፣ ካብታ እትነብረላ ዓለም ጀሚራ፣ በቲ ሓይሊ እቲ እንታይ ትገብረላ ትብል እያ እስካብ ሰዓት። ካብቲ ስርዓት ዝወፀ እስኪ በሉ፣ ካብቲ ዝተፈጠረሉ ዕላማ ዝወፀ እስኪ በሉ፣ ሓይሉ ምዉት እዩ። በቃ፣ ኩሉ ግዜ ሰይጣን መዓስ እዩ ሞይቱ ደኺሙ እንተኢልና፣ ካብታ ዝወደቐላ መዓልቲ። ሰብ መዓስ እዩ ደኺሙ እንተኢልና፣ ካብታ ዝወደቐላ መዓልቲ። ክብሪ ንኣምላኽ ይኹን። የሱስ ጎይታ እዩ። እስኪ፣ ሎሚ ጥንክር ዝበለ፣ ንሪኦ ዘለና እንታይ እዩ? ከመይ ጌርና ነቲ ኣካል ሕድሕድ፣ ከመይ ጌርና ነቲ ኣካል ሕድሕድ ክንከፋፈል ከም ዘለና፣ ፍልጠትና ኣዝዩ እናዓበየን እናበለፀን ክኸይድ ከም ዘለዎ። ስማርት ሰባት ክንኮን ኣለና፣ ብኣእምሮ ብምስትውዓል። ብኹሉ ነገር ንዝሓቱና እንታይ ንኸውን? ምላሽ እንህብ ሰባት። ምላሽ ማለት እንታይ ማለት እዩ? ዓለም፣ ሰይጣን፣ ስጋ፣ ሰባት ንዝሓቱኻ ነገስታት ይኹን ነቲ ተምልኾ ኣምላኽ መን ምዃኑ ብኹሉ ግሉጽነት ክተርእዮ ይግብኣካ። ዳንኤል ኣብ ማእከል ባቢሎን እንታይ ኣይኮነን? ተሰዓርነት ኣይነበረን። እስኪ ተሰዓርነት ኣይነበረን በሉ። ዳንኤል እስኪ በሉ። ነቲ ዝበልጽ እስኪ በሉ። ስለ ዘብለጸ፣ ቀዳማይ ስለ ዝገበረ፣ ኩሉ ግዜ እንታይ ይኸውን ነይሩ? ኣብ ዝበለጸ ላዕሊ ጽፍሒ እግዚኣብሔር ተሰሎ። ኣምላኸይ እስኪ በሉ። ንሱ እስኪ በሉ። ኣብ ቅድመይ ይኸይድ። ኣብ ቅድሜኻ እንተ ወጺኡ ንሱ ድማ እንታይ ይገብረካ እዩ? ንሱ ኣብ የማነይ። ኩሉ ግዜ ዳዊት እንታይ ኢሉ? ኣነ ንእግዚኣብሔር ኣብ ቅድመይ ይገብሮ። ኩሉ ግዜ ኣብ ቅድመይ ይገብሮ። ንሱ ብየማነይ ስለ ዝኾነ ድማ ኣነ እንታይ ኣይገበርኩን? ኣየንደልሃጽኩን እዩ። እግዚኣብሔር ምሳኻ እንተሎ፣ ንሱ ኣብ ፍሉጥ ስፍራ እንታይ ይገብረካ እዩ? ልዕል የብለካ እዩ። ንልዑል ልዕል ተቢልካዮሲ፣ ንሱ ድማ ልዕል የብለካ እዩ። ኣሜን። ብሩኻት ዘርኢ፣ መዓልታትና ኩሉ ግዜ ብእግዚኣብሔር ዝተቐደሳ መዓልታት ክኾና ኣለዎ። ብእግዚኣብሔር ፍርሃት ኩሉ ግዜ፣ ክንነብር፣ ክንወጽእን ክንኣቱን ይግብኣና እዩ። ስለዚ እስኪ ቆሮንጦስ ንኺድ፣ እግዚኣብሔር ይመስገን። ቆሮንጦስ፣ ኣብዚ ገለ ሓሳባት፣ ከም ኣገልገልቲ፣ ቅድሚ ቆሮንጦስ። እስኪ፣ ካልኣይ ቆሮንጦስ መጀመርያ ንርኣዮ። ቀዳማይ ቆሮንጦስ መጀመርያ እስኪ ንርኣዮ ቅድሚ እቲ ኣካል ሕድሕድ። ምዕራፍ 6፣ ጥቕሲ 3። እሺ። ቀዳማይ ቆሮንቶስ። ካልኣይ ቆሮንቶስ። እሺ። እንታይ ዘሎ? ኣቦ ድማ ክኾነኩም፣ ንስኻትኩምን ኣወዳትን ኣዋልድን። ካልኣይ ቆሮንቶስ ምዕራፍ 6፣ 3። 3። እሺ። ኣገልግሎትና ምእንቲ ከይጽረፍ፣ ንሓደ እኳ ብገለ መዐንቀፊ ከቶ ኣይንህብን ኢና። ብኹሉ ከም ኣገልገልቲ ኣምላኽ ርእስና ነርኢ ኣሎና እምበር፣ ብብዙሕ ትዕግስቲ፣ ብመከራ፣ ብጭንቀት፣ ብጸበባ፣ ሃዋርያ ጳውሎስ በቃ እንታይ ኢሉ ኣሎ? ቅድሚ ኩሉ እንታይ ይፍለጠና ኣሎ? ኩሉ ሰብሲ ከም ኣገልገልቲ ኣምላኽን ከም መገብቲ ቃል ኣምላኽ እንታይ ይግበረና ኢሉ ኣሎ? ይፍለጠና ኢሉ ኣሎ። ካልእ ኣብዚ ድማ እንታይ ኢሉ? ከም ምንታይ? ከም ኣገልገልቲ ኣምላኽ፣ ከም ባሮት ኣምላኽ። እንታይ ኢላቶም? እታ ኣጋንንቲ ዝነበራ ሰበይቲ ወይ ከዓ መንፈስ ዝነበራ ሰበይቲ፣ መንፈስ ጥንቆላ ዝነበራ፣ እዚኣቶም ባሮት እቲ ልዑል እዮም። እዚኣቶም ባሮት እቲ ልዑል እዮም። ንሳቶም ዝሰምሩኹም፣ ንሳቶም ዝብልኹም እንታይ ግበሩ ስምዑ እንዳበለት፣ እቲ መንፈስ ንሓያሎ መዓልቲ ምስኣቶም ጌታ ሆይ እስኪ በሉ። ጌታ ሆይ። ከምዚ ኢላ ስለ ጨደረት እስኪ በሉ። መንፈስ ግን ነንባዕሉ መንፈሳዊ እንታይ እስኪ ክፈልጦ በሉ። ሃዋርያ ጳውሎስ ግና ድሕሪ ብዙሕ መዓልቲ ዓይኑ እንታይ ገርዎ? ነቲ መንፈስ እንታይ ገበረ ይብለና? ኣለለዮ። ኣለልዩሲ ነቲ መንፈስ ኣታ ክፉእ መንፈስ ኢሉ። ስም እግዚኣብሔር ይጽውዕ ነይሩ። ባሮቶም ቅኑዕ እዮም ይብል ነይሩ። ግን እቲ መንፈስ ኣብኣ ዝነበረ ግና እንታይ እዩ? ክፉእ መንፈስ እዩ። ኣምሰሉነት መንፈስ እዩ። ስለዚ እንታይ የድልየና? ዓይንኻ ምኽፋት የድልየና እዩ። ከም ኣገልገልቲ ኣምላኽ ርእስና እንታይ እናገበርና ክንከይድ ይግባኣና እዩ? ክነርኢ ይግባኣና እዩ። ከም ኣገልገልቲ ኣገልግሎትና ምእንቲ እንታይ ከይገብር መታን ከይጽረፍ፣ ንሓደ እኳ ብገለ ነገር መዕንቀፊ፣ ብፍልጠት ይኹን፣ ብኣካይዳ ይኹን፣ ብዓቕሊ ይኹን፣ ብለውሃት ይኹን፣ ብትሕትና ይኹን፣ ብትዕግስቲ ይኹን፣ ብዝኾነ ይኹን፣ ንሕና እንታይ ክንኮን የብልናን፣ ንዋላ ሓደ ሰብ መዕንቀፊ ክንከውን የብልናን። ስለምንታይ? ኣገልግሎትና መታን ከይጽረፍ፣ እግዚኣብሔር መታን ከይጽረፍ፣ እቲ ንጽዋዕ ክርስቶስ ሓደ ሓደ ግዜ እምበር ዶ ንስኻትኩም ኣመንቲ ኢኹም እዮም። ብኹሉ ከም ኣገልገልቲ ኣምላኽ ርእስና ክነርኢ ይግባኣና እዩ። ኣገልጋሊ ኣምላኽ ብምንታይ ርእሱ ከርኢ እንተኢልና ድማ መጽሓፍ ቅዱስ እንታይ ይብለና ኣሎ? ክርስቶስ ኣርኣያ ኩሉ ሓደገኛ እዩ። ኣርኣያ ኣገልግሎት፣ ኣርኣያ ትዕግስቲ፣ ኣርኣያ ለውሃነት፣ ኣርኣያ ድንጋጸ፣ ድንጋጸ ዘይብሉ ኣገልጋሊ ብውሽጡ ሓፍትኻ ሓውካ ተጎዲኡ ከሎ ዘይትርግጽ እንድሕር ደኣ ኮንካ ናይ ክርስቶስ ባህሪ ኣይኮነን። ኣነስ በሉ፣ ኣነ ርእየ ዝድንግጽ እምበር፣ ርእየ ዝድንግጽ እምበር፣ ርእየ ዘውሪ ኣይኮንኩን። ርእየ ዘውሪ ኣይኮንኩን። ኣሜን ብሩኻት ዘርኢ። እቲ ካህን ድማ ርእይዎ እንታይ ገበረ ይብለና፣ ነቲ ጸላእቲ እንታይ ዝገበሮ ከተርቲ ረኺቦም ዝኸትከትዎ፣ ኣብ ሉቃስ ገሊጽዎ ዘሎ ሲ፣ ኣብ ወሰን መንገዲ ሲ ከትኪቶም ምስ ገደፍዎስ፣ እቲ ካህን ድማ እንታይ ገይርዎ? ሒዝዎ ኸይዱ። ርእይዎ ሲ ስቕ ኢሉ ኸይዱ። እቲ ለዋህ እንታይ ገይሩ? ርእይዎ ኸይዱ። ሓደ ፈሪሳዊ መጺኡስ ኣልዒልዎ ይብለና። እስከ ኣነ በሉ። ኣነ። ከምቲ ኣምላኽ ዝልወሀሉ ዋህ እንታይ እዩ ንሱ? ኩሉ ዘጥፎ ዘበለ፣ ዘድልዮ ዘበለ እንታይ ግበር ኢልዎ? ተኸናኸኑ። ኣነ መጺኻ እታ ሃገረ ክኸፍለካ እየ። ስለዚ ንሕና ክንገብሮ ዘለና ነገራት፣ ኩሉ ነገር ንጽድቂ ዘለና፣ ንክርስቶስ ዘለና ነገራት ሲ ብድንጋጸ ክነገልግል ኣለና። ክርስቶስ ድማ እንታይ ገበረሎም ይብለና? ብዙሕ ህዝቢ ናብኡ ክመጽእ ምስ ረኣየ እንታይ ገበረ? ደንገጸሎም። ስለዚ ኣዚና ለዋሃት ሰባት ክንከውን ይግባኣና እዩ። ሓደ ብሕማም እንተወደቐ፣ ሓደ ብሓጢኣት እንተወደቐ ሲ ድንጋጸ ክህልወና ይግብኦ እዩ። ኣሜን። ስምዒትና እንታይ ክኸውን ኣለዎ? ልክዕ በቃ ሓደ ነገር፣ ኣብ ሓዊ እንድሕር ደኣ ወዲቕካሲ ስምዒትካ እንታይ ይገብረካ እዩ? ያ። ንኣብነት ሓደ ሰብ ኣብዚ ተሰብረ ደም እንድሕር ደኣ ሪኡ ነብስኹም ከመይ ይገብረኩም? ክንትትትት ሕማቕ ስምዓካ፣ ሓቀይ? ያ። እቲ ስምዒት ርዳእካ፣ እቲ ስቓይ ናይቲ ሰብ ኣብኡ። ስለዚ ስቓይ ናይ ሰብሲ ኣብቲ ናቱ ክሳይ ክንኣቱ ይግባኣና። ኣብቲ ናቱ ስቓይሲ ክስምዓና ይግብኦ እዩ። በቃ ብጣዕሚ እንታይ ንገብር ኣለና? ክስቀ ከሎ እቲ ሰብሲ ንሕና እውን እንታይ ክስምዓና ኣለዎ? ክንስቀ ይግባኣና እዩ። የሱስሲ ነቶም ህዝቢ እንታይ ገብሮም ነይሩ? ሓዲግዎም ክኸይድሲ ኣይከይድን ሓደ ሓደ ግዜ። ንኹሉ ሕማሞም እንታይ ገብሮም ይብለና? ፈወሶም። ንኹሉ ሕማሞም ስቓዮም እንታይ ገብሮም ከሎ? ክፍውሶም ከሎ፣ ከናግፎም ከሎ ንሪኦ። ስለዚ ኩሉ ግዜ እንታይ ንገብር ኣለና? ግዜና ለውሃት እንድሕር ደኣ ጀሚርና ናይ እግዚኣብሔር ጸጋ ኣብ ህይወትና እንዳተገልጸ ይመጽእ እዩ። ሃሌሉያ። ስለዚ ኣዚና ናትና ካራክተር እንዳተቐየረ ክመጽእ ኣለዎ። እንዳተለወጠ ክመጽእ ኣለዎ። ከም ኣገልገልቲ ኣምላኽ ርእስና እንታይ ክንገብር፣ እንታይ ኢሉ? ብክርስቶስ ጻድቃናት ምዃንኩምሲ ርእስኩም እንታይ ግበሩ ኢና ኣሎ? ቁጸሩ። ንሕና ድማ ኣገልገልቲ ሓድሽ ኪዳን ከም ምዃና ርእስና እንታይ ክንገብር ይግባኣና? ክንቆጽር ይግባኣና። ሓደ ግዜ እግዚኣብሔር፣ ቅድሚ 6 7 ዓመት ዝኸውን፣ ኣገልጋሊ፣ ማለት ንኣገልግሎት ተመለስ ኢልና ኣብ ሓደ ቦታ ናብዚ ዓዲ ክመጽእ ከለዉ ሲ፣ ኣነ ዶ ኣገልጋሊ እየ? ብብዙሕ ሰብ እዩ ተዛሪቡ። ኣነ ዶ ኣገልጋሊ እየ? ስለምንታይ ንርእሰይ እንታይ ዝገብራ? ከም ኣገልጋሊ ዘይኮንኩ ተመላላሲ ቸርች ወይ ከዓ ሓጋዚ። ከምኡ ኢለ እየ እቲ ኣገልግሎት ዝጅምሮ ነይረ መጀመርያ፣ ንሰብ ክሕግዝ። ኢየሱስ ክርስቶስ ጎይታ እዩ። ስለዚ ነፍሲ ወከፍ ሰብ ግን መጽሓፍ ቅዱስ እንታይ ኢልዎ? ኣገልገልቲ ሓድሽ ኪዳን ክንከውን እንታይ ጌርና እዩ? እስኪ ካልነት ኣለኒ እስኪ በሉ። ካልነተይ፣ ዓቕመይ፣ ጥበበይ፣ ምስትውዓለይ፣ መራሓየይ፣ ጌይታይ፣ ኣባይ ኮይኑ ዘገልግል መንፈስ እግዚኣብሔር ኣብ ውሽጠይ ኣሎ። ስለዚ ኣባኻ ዘሎ ናይ እግዚኣብሔር መንፈስ ዘኽእል መንፈስ እምበር ዘየኽእል መንፈስ ኣይኮነን። መንፈስ ኣቦ ኣባይ ንዘጽውዕ መንፈስ፣ ዝመርሕ ዘስተምር መንፈስ እዩ ኣብ ውሽጥና ዘሎ። ዘስተምር ቅብኣት እዩ ዘለና ብርሃን። ስለዚ ንስና እንታይ ክንገብር ኣይብልናን፣ ከም ባሮት ኣምላኽ ወይ ከም ኣገልገልቲ፣ ከም ተራ ሰባት ክንቆጽራ የብልናን። ኩላትና ኣገልገልቲ ክርስቶስ ኢና። ኣሜን። ኣሜን። ሃሌሉያ። ቆሮንጦስ እሞ ንርኣዮ፣ ምዕራፍ 12 ንኺድ። ኢየሱስ ጎይታ እዩ። ኣሜን። ጎይታ ንዓብዪ ነገር እዩ ጸዊዑኒ። እስከ ጎይታ በሉ። ንዓብዪ ነገር እዩ ጸዊዑኒ እስከ በሉ። ኣነ እስከ በሉ። ዓብዪ ነገር እየ ዝርኢ። ዓብዪ ነገር ምርኣይ ኣገዳሲ እዩ። ስለ ንእሽተይ ነገር ክንሓስብ ይግባኣና። መጠን ዝረኣናዮ ኢና ንሓስብ። መጠን እቲ እንሓስቦ ነገር ኢና እንወርስ። ሓደ ሓደ ግዜ እንሓስቦ ነገራት ንወርሶ ኢና። እንሓስቦ ነገራት ተደጋጋሚ፣ ኩሉ ግዜ ነቲ ነገር እቲ ንሓስቦ እንድሕር ኮይና፣ ኣብቲ ነገር እቲ እግዚኣብሔር የብጽሓና። ስለዚ ዓቢ ነገር ክንሓስብ ይግባኣና። ዓቢ ነገር ክንጥምት ይግባኣና። ንዓቢ ነገር ኩሉ ግዜ እንታይ ክንገብር ይግባኣና? ክንዳሎ ይግባኣና። እዚ ሎሚ ዘለኽዎ ነገር ናይ ምድላው ሰዓት እዩ። ናይ ርእሰይ ከዳሉ ይግባኣኒ ኢልና ብኹሉ ብቕዓት ደው ክንብል ይግባኣና። ምድረ በዳ መታን ክትሓልፍ፣ ዮርዳኖስ መታን ክትሓልፍ፣ ሰባት ኣብቲ ኣገልግሎትና ከጉረምርሙ ምስ ጀመሩ፣ ሰባት ኣብኡ ክደፍኡኻ ምስ ጀመሩ፣ ንስኻ መታን ክትገብር፣ ከም ዳዊት ዓቕሊ መታን ክህልወና፣ ከም ሙሴ ዓቕሊ መታን ክህልወና። ኣሜን ብራዘር። ንሙሴ ድማ እቲ ህዝቢ ኩሉ ክተስኦ ኣለና። ሓቀይ? ክተስኦ በሉ። ሰብ ክትስኣካ ይኽእል እዩ። ኩሉ ሰብ ክትስኣካ ይኽእል እዩ። ግን ሙሴ ብዙሕ ነገር ከም ዘይረኣየ ግን ክትስዎ ጀሚሩ። 12 ካብ 3 ኣትሒዝና ክንሪኣ ኢና። እግዚኣብሔር ይመስገን። ስለዚ ሓደ እኳ ብመንፈስ እንተሎ፣ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ክብል ዝኽእል የለን። እስከ ኣነ በሉ። መንፈስ ኣምላኽ ስለ ዘለኒ እየ ኢየሱስ ጎይታ እዩ ዝብል ዘለኹ። ስለዚ ብመንፈስ እንተዘይኮይኑ ሓደ እኳ ኢየሱስ እንታይ ክብል ኣይክእልን እዩ? ጎይታ ክብል ኣይክእልን እዩ። እቲ ኣባና ዘሎ መንፈስ ግና ኢየሱስ ዘብል ጎይታ እዩ፣ መንፈስ እዩ። ኣሕዋተይ፣ ብዙሓት ሰባት ኢየሱስ ጎይታ እዩ ተልካ እንታይ ይኾኑ እዮም? ኣብ ስሕተት ዘለኻ መስሎም፣ ኣብ ጥፍኣት ዘለኻ መስሎም። ኢየሱስ ብምባልካ፣ እቲ ኢየሱስ ኢየሱስ ምባልሲ ንዖም እንታይ ጭንቀት እዩ። እንተዘይኮይኑ ኢየሱስ ጎይታ እዩ ዝብል ሓደ እኳ ከም ዘይኮነሉ ኣፍሊጠኩም ኣለኹ። እምበኣርከስ ኣብዚ የለን ኣለኹ። እምበኣርከስ ውህበት በበይኑ እዩ፣ መንፈስ ግና ሓደ እዩ። ኣገልግሎት በበይኑ እዩ፣ ጎይታ ግና ሓደ ንሱ እዩ። ግብሪ ሓይሊ በበይኑ እዩ፣ እቲ ኣብ ኩላቶም ኩሉ ዝገብር ኣምላኽ ግና ንሱ እዩ። ነፍሲ ወከፍ ንምግላጽ መንፈስ ንጠቕሚ እዩ ዝወሃብ። ስለዚ ኣብዚ እንታይ ይዛረበና ኣሎ? እቲ ጸጋ ወይ ከዓ እቲ መንፈስ ዝህበና ኣብቲ ታሕቲ ውህበታት ገሊጹ ኣሎ። ካብ 8 እስካብ 11 ከባቢ ወይ 10 ገሊጽዎ ኣሎ። ውህበታት ኣሎ። እቲ ውህበት እዚ ድማ ንምንታይ እዩ? ነፍሲ ወከፍ ምግላጽ፣ ነፍሲ ወከፍ ጥቕሚ ጸጋ ዝወሃቦ ንምንታይ እዩ? ንጠቕሚ እዩ። እስኪ ጠቕሚ ይበሉ። ጠቕሚ ስለ ዘለዎ እዩ። ነቲ መንፈስ ዝበና፣ እቲ መንፈስ ዝተፈላለየ ውህበታት ክበና ከሎሲ ንምንታይ ከልና? ንጠቕሚ፣ ንምህናጽ እታ ማሕበር፣ ንምህናጽ እቲ ኣካል፣ ንምህናጽ ነቲ ስጋ፣ ነታ ተጠቀምቲ መታን ክንከውንሲ ኣብ ነፍሲ ወከፍና ከከም ደለናዮ ነገራት ይህበና፣ ከከምቲ ንሱ ደለዮ ይህበና እሞ ንመን እዩ ድማ? ነቲ ማሕበር ድማ እንታይ ክንገብረሉ? መታን ክንሃንጾ። ንጠቕሚ እዩ ዝወሃብ። እግዚኣብሔር ወይ ከዓ መንፈስ ቅዱስ ክበና ከሎ ውህበታት ንምንታይ እዩ? ንጠቕሚ። እስኪ ንጠቕሚ በሉ። ንምንታይ ኢና ንወሃብ? ንጠቕሚ። ንጠቕሚ ኢና ንወሃብ። ስለዚ ብዛዕባ ውህበታት ዝሓለፈ ኣብኡ ተዛሪብና ኣለና። ምኽንያቱ እንታይ ኢሉ ኣሎ? ንነፍሲ ወከፍ ሰብ ጸጋ እንታይ ገይሩ እዩ? ተዋሂብዎ እዩ። ነፍሲ ወከፍ ሰብ እንታይ ተዋሂብዎ እዩ? ጸጋ። ብክርስቶስ እንድሕር ኣሎ፣ ነታ ኣካል፣ ኣካል ናይ ክርስቶስ ድማ ስለ ዝኾነ፣ ኣካል ናይቲ ስጋ ስለ ዝኾነ፣ ነፍሲ ወከፍ ሰብ እንታይ ተዋሂብዎ እዩ? ጸጋ ተዋሂብዎ እዩ። እዚኣ ኣብ ኤፌሶን ድማ ንርኣያ፣ እታ ክትርዳእና። ኤፌሶን ምዕራፍ 4 ካብ ጥቕሲ 7። ሮሜ እውን ብዝሓለፈ ርኢና ኣለና ስለ ዝኾነ፣ ትንክፍ ትንክፍ ኣቢለዮ ክሓልፍ እየ። ኦኬ። ግናኸ ብመስፈር ውህበት ክርስቶስ ንነፍሲ ወከፍ ጸጋ ተዋሂቡ እዩ። ብመስፈር ክርስቶስ። የስ። ኣብዚ ብመስፈር መንፈስ ቅዱስ ኢሉ ኣሎ። መንፈስ ቅዱስ ብመስፈር ኢልና ኣሎ። ኣብዚ ከኣ እንታይ ኢልና ኣሎ? ብመስፈር ክርስቶስ። ንነፍሲ ወከፍ ሰብ እንታይ ተዋሂብዎ እዩ? ጸጋ። እስኪ ጸጋ በሉ። ጸጋ ተዋሂቡ እዩ። ንነፍሲ ወከፍ ሰብ ብክርስቶስ የሱስ ዘሎ ዘበለ፣ ንነፍሲ ወከፍ ሰብ ብመስፈር ክርስቶስ ወይ ከኣ ብመስፈር ናይ መንፈስ ቅዱስ እንታይ ተዋሂብዎ እዩ? ጸጋ ተዋሂብዎ እዩ። ጸጋ ኣለዎ። ስለዚ ጸጋ ስለ ዘለና፣ ወይ ከኣ ዝሓለፈ እንታይ ዘለና፣ ካብ ምልኣቱ ጸጋ ኣብ ልዕሊ ጸጋ እንታይ ጌርና ኢና? ተቐቢልና ኢና። ነፍሲ ወከፍ ሰብ ጸጋ ኣለዎ። እዚ ጸጋ እዚ ድማ ንምንታይ ኢሉ? ንጠቕሚ እዩ። እስኪ ንጠቕሚ በሉ። እስኪ ጠቕሚ እስኪ በሉ። የድልየኒ እዩ። ሓደ ሰብ ሲ ንሃም ዝጥቀመሉ ነገራት ኣሎ። ሓቀይ? ንመጎስ ዝጥቀመሉ ነገራት ኣሎ። ነፍሲ ወከፍ ሰብ ብምድራዊ ይኹን ሰማያዊ ይኹን ሲ ጠቕሚ ኣለዎ። ዋላ ብምድራዊ ጠቕሚ ኣለዎ። ኣብ ናሆም ዘሎ ፍልጠት ኣብ መጎስ የለን። ኣብ መጎስ ዘሎ ፍልጠት ድማ ኣብ ናሆም የለን። ዝተፈላለየ ናይ ፍልጠት፣ ዝተፈላለየ፣ እንታይ ይባሃል፣ ስነ ሓሳባት ኣለኩም ወይ ከዓ ዝተፈላለየ ጠቕምታት ኣለኩም። ኣብ ጸጋ ከዓ ኣለኩም፣ ዝተፈላለየ ኣለኩም። እቲ ሓደ ዶክተር ክኸውን ይኽእል እዩ፣ እቲ ሓደ ከዓ እንታይ ክኸውን ይኽእል እዩ? ኢንጂነር ክኸውን ይኽእል እዩ። ክልቴኹም ጠቐምቲ ኢኹም፣ ክልቴኹም ክስራነ የብልኩምን። ኣባኻትኩም ዘሎ ሞያ ግን እንታይ እዩ? በበይኑ እዩ። በበይኑ እዩ። ግን ክልቴኹም እንታይ፣ እስኻ እቲ ሓደ ቤት ክሃንጽ ከሎ፣ እቲ ሓደ ከዓ፣ እቲ ሓደ ሰብ ብጥዕና ከመይ ገይሩ ክነብር ከም ዘለዎ፣ ኣብቲ ክሃንጽ ከሎ ዝተጎድአ ከመይ ገይሩ ክፍወስ ከም ዘለዎ ይሰርሕ። ምኽንያቱ ሃናጺ እንድሕር ደኣ ኣብታ ቤት እቲኣ ተጎዲኡ፣ ሓኪም እንተዘይሃሎ እንታይ ክገብር እዩ እቲ ስታይ ዝበሃል? ይመውት። ይመውት። እቲ ሃናጺ ድማ፣ ሃናጺ እንተዘይሃሎ፣ እቲ ዶክተር ድማ ገዛ እንተዘይሃሎስ፣ ኣበይ ኮይኑ ሕክምና ክገብር? ስለዚ እቲ ጸጋ ድማ ነፍሲ ወከፍ ሰብ እግዚኣብሔር ክህቦ ከሎ ሓደ ዓይነት ጸጋ ኣይኮነን። ማለት ሓደ ዓይነት ጸጋ ኣይኮነን ዘሎ፣ ዝተፈላለየ ውህበት እዩ። ክርስቶስ ሓደ ምዃኑ እኳ እንተኾነ፣ ግን ኣብ በበይኑ፣ እንታይ ማለት እዩ በበይኑ ድማ? እቲ ጸጋ ኣብ ህይወትና ማኒፌስት ዝኸውን ብዝተፈላለየ ዓይነት ሸነኽ፣ ብዝተፈላለየ ኣገልግሎት እዩ ዝግለጽ። ናይ ምፍዋስ ኣገልግሎት ክኸውን ይኽእል እዩ። ናይ ምግላጽ ውህበት ክኸውን ይኽእል እዩ። ናይ ጥበብ ክኸውን ይኽእል እዩ። ናይ ቃል ክኸውን ይኽእል እዩ። ኣጋንንቲ ምልላይ ክኸውን ይኽእል እዩ። ብቋንቋታት ምጽላይ ክኸውን ይኽእል እዩ። ግን እቲ መንፈስ ሓደ እዩ። እቲ ውህበት ግን በበይኑ እዩ። እቲ ኣብ ኩላቶም ኩሉ ዝገብር መን እዩ? ሓደ ኣምላኽ እዩ። እቲ ብኹሉ ዝግልገል ድማ መን እዩ? ሓደ ጎይታ እዩ። እቲ ዝግልገል ሓደ እዩ። እቲ ኣብ ኩላትና ኩሉ ዝገብር ድማ መን እዩ? ሓደ ኣምላኽ እዩ። እቲ ንኹላትና ዝመቓቒሉ ዝህበና ድማ ሓደ መንፈስ እዩ። እስኪ ንሕና በሉ፣ ሓደ መንፈስ ሰተና እስኪ በሉ፣ ብሓደ መንፈስ ድማ ተጠመቕና። ብክርስቶስ ተጠሚቕና ኢና፣ ብክርስቶስ ድማ ሓደ መንፈስ ሰቲና ኢና። ስለዚ ንሕና እንታይ ኢና? ሓደ ስጋ፣ ሓደ መንፈስ ኢና። ኢየሱስ ክርስቶስ ጎይታ እዩ። ስለዚ ንሕና ብክርስቶስ እንታይ ኢና? ሓደ መንፈስን ሓደ ስጋን። ብስጋ እውን እንታይ ኢና? የሕዋት ኢና። መን እንታይ ጌርና? ኢየሱስ ብስጋ ኣሕዋት ጌርና። ናይ ክርስቶስ ካብ ኮንኩምሲ ደቂ መን ኢኹም ኢልና ኣሎ መጽሓፍ ቅዱስ? ደቂ ኣብርሃም ኢኹም ኢልና። ስለዚ ውህበት ንመን እዩ ዝወሃብ ተልና? ነታ ማሕበር መታን ንምህናጽን ንጠቕሚ እታ ማሕበርን እዩ ዝወሃብ። ንጠቕሚ ግሊ ሰብ ኣይኮነን ጸጋ ዝወሃብ። ጸጋ እስኪ በሉ፣ ክወሃበኒ ከሎ እስኪ በሉ፣ ንጠቕሚ ማሕበር እስኪ በሉ፣ እምበር እስኪ በሉ፣ ንጠቕሚ ርእሰይ። ግናኸ ኢየሱስ ክርስቶስ እንታይ ኢሎም ኣሎ? ንጠቕሚ ርእሶም ዝልውጥዎ ሰባት መወዳእቶም ጥፋእ። ብስምካ ዶ ኣጋንንቲ ኣውጻእናን፣ ብስምካ ዶ ኣይተነበናን፣ ብስምካ ዶ ግብሪ ሓይሊ ገበርናን? ኖ፣ ኖ፣ ኖ። እቲ ጸጋ ንምንታይ ለዊጦሞ? ንጥቕሞም፣ ናብ ረብሓ። እንታይ ኢልዎ? እስኻን ገንዘብካን እንታይ ግበር ኢልዎ? ጥፋእ ኢልዎ። ኦኬ? ንስኻ ገንዘብካ እንታይ ግበር? ጥፋእ ኢልዎ። ኤልሳዕ ኸኣ እንታይ ኢልዎ? ነቲ ንጉስ ገንዘብካ የድልየኒ፣ ክሳይካ የድልየኒ፣ ግን ኪድ ሸውዓተ ግዜ ኣብ ዮርዳኖስ እንታይ ግበር? ተሓጸብ። ኢየሱስ ክርስቶስ ጎይታ እዩ። ናይ ኣምላኽ ሰብ ዝበሉ፣ ኣብ ልቡ ዝበሉ ንገንዘብ ቦታ የብሉ፣ ንጥቕሚ ቦታ የብሉ። ናይ ኣምላኽ ሰብ ብልቡ እንታይ ክገብር ኣለዎ? ንጥቕሚ ዘይኮነስ ንኽብሪ እግዚኣብሔር ክዓዪ ኣለዎ። ኢየሱስ ክርስቶስ ጎይታ እዩ። ኣምላኽ ተቐበሎ ዘይበለካ ነገር ክትቕበሎ የብልካ። ዋላ ገንዘብ ይኹን፣ ዋላ ገለ ይኹን፣ ብገንዘብ ንስኻ እንታይ ክኸውን የብሉን? ክትተሓዝ የብሉን። ናብ ረብሓ ገጹ ካይንኸይድ እንታይ ክንገብር ይግባኣና? ክንጥንቀቕ ይግባኣና። ነቶም ጥቕሚ ርእሶም ዝልውጥዎ ግና እንታይ ኢሉ? ብኸምኡ እንታይ ገበርኩም? እስኪ ተቐበልኩም በሉ። ብኸምኡ ኸኣ እንታይ ግበሩ? ብኸምኡ ተቐበልኩም፣ ብኸምኡ ኸኣ እንታይ ግበሩ? ሃቡ። ኣነስ ግበሩ? ብኸምኡ ተቐቢለ፣ ብኸምኡ እየ ኸኣ ዝህብ። ኣሜን ብራዘሪ። ዕድሜና ብኸምኡ ኢና ተቐቢልና። ንሕና ሰሪሕና ዘምጻናዮ እንታይ የብልናን። እዛ ንሕና ህይወት ዘለናያ ከማንሲ እግዚኣብሔር ዝሃበና። ባዕልና ኣይኮንናን፣ ካብኡ ኢና ዝኾንና ኢልና። ንመን? ብእኡን ንዕኡን ኢና እንታይ ንነብር? እንነብር። ብኡ ኢና ኮይና፣ ብኡ ኢና ንነብር፣ ብኡ ኢና ንንቀሳቐስ። ኣሜን። ኣሜን ብራዘሪ። ካብኡ ኢና፣ እስከ ካብኡ እየ በሉ። ካብ መን ኢና ንሕና? ካብኡ ኢና ብራዘሪ። ስለዚ ነቲ ብኡ ዝኾንና ሲ እንታይ ክንገብሮ ይግባኣና እዩ? ንዕኡ ኮይና ድማ ክንነብር ይግባኣና እዩ። እሱ ልዕሊ ኣምጺእና፣ ንሕና ድማ በቲ ዝመጻናዮ ዕላማ ኮይና እንታይ ክንገብር ይግባኣና እዩ? ክንነብር ይግባኣና እዩ። ስለዚ ውህበታትና ነፍሲ ወከፍ ሰብ ተዋሂቡ እዩ። እተዋህቦ ነገር ግን ብትግሃት ከመይ ገይሩ የሽርፎ ወይ ከዓ ብትግሃት ከመይ ገይሩ ንኣሕዋቱ የማቕል፣ ከመይ ገይሩ ነታ ማሕበር ይሃንጻ፣ ነፍሲ ወከፍ ሰብ ዝሓለፈ እንታይ ኢልና ኣለና? ነፍሲ ወከፍ በቲ ዝተዋህቦ ጸጋ ከመይ ገይሩ ክሃንጽ ከም ዘለዎ እንታይ ይግበር? ይጠንቀቕ ኢልና። ወይ ከዓ ከመይ ገይሩ ክሃንጽ ከም ዘለዎ እንታይ ይግበር? ይጠንቀቕ። ስለምንታይ? እቲ ስሩት መሰረት ክርስቶስ እዩ ኢልና ኣሎ። ነፍሲ ወከፍ ሰብ ግና እንታይ ይገብር እዩ? ይሃንጽ እዩ። እስኪ ይሃንጽ ይበሉ። እስኪ ይሃንጽ ይበሉ። በየናይ ዝሃንጽ እንተኢልና ድማ በቲ ዝተዋህቦ ጸጋ ገይሩ ነፍሲ ወከፍ ሰብ ኣብ ልዕሊ እዚ መሰረት እዚ እንታይ ይገብር እዩ? ይሃንጽ እዩ። ክሃንጽ ከሎ ግና እንታይ ይግበር ኢሉ? ይጠንቀቕ ኢሉና ኣሎ። ይጠንቀቕ። ነፍሲ ወከፍ ሰብ እንታይ ይግበር? በቲ ዝተዋህቦ ጸጋ ክሃንጽ፣ እሱ ድማ ተጠንቂቑ ክሃንጾ ኣለዎ። ንመን ኢና ንሃንጻ እንተኢልና ነታ ቤት ኢና ንሃንጻ። ይህነጽ ኮይኑሲ እቲ ቤት እቲ መሰረት ክርስቶስ እዩ። እታ ቤት ከኣ ንሕና ኢና። ኣሜን ዶ ብራዘሪ? መሰረትና እስኪ በሉ ክርስቶስ እዩ እስኪ በሉ፣ እታ ቤት ድማ ንሕና ኢና። ኣሜን ዶ ብራዘሪ? ስለዚ መሰረትና ክርስቶስ ክኸውን ከሎ ንሕና ድማ እቲ ቤት እንታይ ኮይና ኣየናይ ትህነጽ እንተኢልና ድማ መሰረት ሕጂ ኦረዲ እንታይ ኮይኑ እዩ? ተሰሪቱ እዩ። እዚ ቤት ግና እንታይ የድልየ እዩ? ስጋብ ክርስቶስ ምምጻእ ምህናጽ የድልየ እዩ። ክብሪ ንኣምላኽ ይኹን። ኣሜን። እስኪ 12 ቆሮንቶስ፣ ንሕና ኣካል ክርስቶስ ኢና። 12:12 ራእይ ንኺድ። ቀዳማይ ቆሮንቶስ 12:12። ሳይና እዚኣ እቲ ስጋ ሓደ ክነሱስ ብዙሕ ኣካላት ዘለዎ፣ ብዘሎ እቲ ኣካላት ስጋ ኸኣ ብዙሕ ክነሱስ ሓደ ስጋ ዝኾነ፣ ክርስቶስ ከኣ ከምኡ እዩ። ኣይሁድ ወይስ ጽርዓውያን፣ ባሮት ወይስ ጭዋ እንተኾንና፣ ንሕና ኩላትና ሓደ ስጋ ምእንቲ ክንከውንሲ፣ ብሓደ መንፈስ ተጠመቕና ኢና እሞ፣ ሓደ መንፈስ ሰተና። እቲ ስጋ ኸኣ ብዙሕ እምበር ሓደ ኣካል ኣይኮነን እሞ፣ እግሪ ኢድ ካብ ዘይኮንኩስ ናይ ስጋ ኣይኮንኩን እንተ በለ፣ በዚ ዶ ናይ ስጋ ምዃኑ ይተርፎ እዩ? እዝኒ ድማ ዓይኒ ካብ ዘይኮንኩስ ናይ ስጋ ኣይኮንኩን እንተ በለት፣ በዚ ዶ ናይ ስጋ ምዃና ይተርፋ እዩ? ብዘሎ እቲ ስጋ ኩሉ ዓይኒ እንተ ዝኸውን ደኣ ምስማዕ ኣበይ ምተረኽበ? እቲ ስጋ ኩልንትንኡ ምስማዕ እንተ ዝኸውንከ ምሽታት ኣበይ ምተረኽበ? ሕጂ ግና ኣምላኽ ንሱ ክብሪ ንኣምላኽ ይኹን። ከምቲ ሓደ ስጋ ክንሱ ብዙሕ ኣካላት ዘለዎ፣ ብዘሎ እቲ ኣካላት ከኣ ብዙሕ ክንሱስ ሓደ ስጋ ዝኾነ፣ ክርስቶስ ከኣ ከምኡ እዩ። ኣይሁድ ወይስ ጽርዓዊ፣ ባሮት ወይስ ጭዋታት እንተኾንና፣ ኩላትና ሓደ ስጋ ኢና። ከምቲ ክርስቶስ ብሓደ መንፈስ ኩላትና ብሓደ መንፈስ ተጠመቕና ኢና እሞ፣ ሓደ መንፈስ ሰተና። እቲ ስጋ ኸኣ ብዙሕ እምበር ሓደ ኣካል ኣይኮነን። ግብሪ እግሪ ኢድ ካብ ዘይኮነሲ ናይ ስጋ ኣይኮንኩን እንተበለት፣ በዚ ዶ ናይ ስጋ ምዃና ይተርፎ እዩ? እዝኒ ድማ ዓይኒ ካብ ዘይኮነሲ ናይ ስጋ ኣይኮንኩን እንተበለት፣ በዚ ዶ ናይ ስጋ ምዃና ይተርፋ እዩ? ብዘሎ እቲ ስጋ ኩሉ ዓይኒ እንተዝኸውን፣ ምስማዕ ኣበይ ምተረኽበ? ክብሪ ንኣምላኽ ይኹን። ስለዚ ብዛዕባ እቲ ኣካል ሕድሕድ ምዃና ኣብዚ እንታይ ይዛረብ ኣሎ? እቲ ስጋ ሓደ እዩ ኢልና ኣሎ። ስጋ እንታይ እዩ? ሓደ እዩ። ኣካል ግን ብዙሕ እዩ። እቲ ኣካል እንታይ እዩ? ብዙሕ እዩ። እስከ ኣካል ብዙሕ እዩ በሉ። ኣካል ብዙሕ እዩ። ስጋ ግን እንታይ እዩ? ሓደ እዩ ኢልዎ። ኣብቲ ስጋሲ፣ ኣብቲ ኣካልሲ ብዙሕ ኣካላት ኣለዉ። ብዙሓት ኣካላት ኣለዉ። ሕጂ ብኣካልና ክንሓስብ ይግባኣና። ነፍሲ ወከፍ ኣካል ነቲ ስጋ ኣዝዩ ጠቓሚ ከም ዝኾነ፣ ኣብ ህይወትናሲ ዘይጠቅም ነገር እግዚኣብሔር እንታይ ገበረን? ኣብቲ ስጋና ኣይሰርዐን። Yes. ኩሉ ክሰርዖ ከሎሲ ነቲ ስጋ እንታይ ኣለዎ እዩ? ጠቕሚ እዩ እግዚኣብሔር ሰሪዕዎ። ስለዚ ጠቕሚ ዘይብሉ እግዚኣብሔር ስርዓት ኣይሰርዐሉን ማለት እዩ። ስለዚ እግሪሲ ኢሉ ኢድ ካብ ዘይኮነትሲ ናይ ስጋ ምዃና ዶ ይተርፋ እዩ? እግሪሲ ኢድ ካብ ዘይኮነት ናይ ስጋ ምዃና ዶ ይተርፋ እዩ? ወይሲ እግሪሲ ኣነ ስጋ ኣይኮንኩን እንተበለትሲ ናይ ስጋ ምዃና ዶ ይተርፋ እዩ? ወይ ከዓ እዝኒሲ ኣነ ዓይኒ ካብ ዘይኮነሲ ናይ ስጋ ምዃና ዶ ይተርፋ እዩ? ስለዚ ኩሉ እቲ ስጋ፣ ኩሉ እቲ ኣካል እንታይ እዩ? ስጋ እኳ እንተኾነ ግን ኣካል ኮይኑ እንታይ ዝገብር? ዝነብር። ናይ ስጋ ምዃኑ እንታይ ገብረኒ? ኣይተርፈን። ስለዚ ነፍሲ ወከፍ ኣካላት ነቲ ስጋ እንታይ ንምግባር እዩ? ንጠቕሚ እዩ እግዚኣብሔር ሰሪዕዎ። እስኪ ኣነ ኣካል ኮይነስ በሉ። ኣነ ኣካል ኮይነ። ንጠቕሚ ነታ ማሕበር እዩ ሰሪዕኒ። ንጠቕሚ ነታ ማሕበር እዩ ሰሪዕኒ። እቲ ስጋ እንታይ ኢልዎ? ክርስቶስ እዩ ኢልዎ። ክርስቶስ ከዓ መን እዩ? ንሕና ኩላትና ኣብ ክርስቶስ ኢና። ናይ ክርስቶስ ኣካላት ኮይና ኣብ ሓደ ምስ መጸና ድማ ናይ እንታይ ኢና ንኸውን? ስጋ ክርስቶስ ኢና ንኸውን። ባዲ ናይ ክርስቶስ ኢና ንኸውን። ኣሜን። እታ ማሕበር ድማ ብኸመይ እያ ትግለጽ ተኢልና፣ ኩሉ እቲ ኣካል ሓደ ስጋ ምስ ኮነ፣ እስከ ሓደ ስጋ ምስ ኮነ በሉ። ሓደ ስጋ ምስ ኮነ። ሓደ መንፈስ ምስ ኮነ፣ ሓደ መንፈስ ምስ ኮነ። ምልኣት ናይ ክርስቶስ ይግለጽ። ኣሜን። ሓይሊ ናይ ክርስቶስ ይግለጽ። ኣሜን። ስለዚ ሓቢሩ እቲ ስጋ እንታይ ክኸውን ኣለዎ? እቲ ኣካል ክህነጽ ኣለዎ። ብመን እዩ ዝህነጽ እቲ ስጋ ተኢልና ድማ በቲ ኣካላት እዩ ዝግልገል። ኣሜን። ስለዚ ልክዕ እቲ ጸጋ ድማ ከምኡ ገይሩ ጎይታ እቲ ሃዋርያ ጳውሎስ እንታይ ይገብረና? የረድኣና። ነፍሲ ወከፍ ጸጋ ኣብ ሰብ ዘሎ ልክዕ ከም ኣካል ገይሩ የምጽኦ። ስለዚ ሞጎስ ወይ ኢድ ኮይኑ እዩ ዝነብር፣ እቲ ሓደ እግሪ ኮይኑ እዩ ዝነብር፣ እቲ ሓደ ድማ እዝኒ ኮይኑ እዩ ዝነብር፣ እቲ ሓደ ድማ ኣፍንጫ ኮይኑ እዩ ዝነብር። ስለዚ ሲ ኢድ እግሪ ካብ ዘይኮነት ሲ ናይ ስጋ ኣይኮንኩን ኢላ እንታይ ትገብርን እያ? እግሪ ኣይትማጎትን እያ። ኣብቲ ስጋ እንታይ እያ? ኣካል ኮይና እያ ትነብር። ስጋ ድማ እያ። ስለዚ ነፍሲ ወከፍ ድማ በቲ ኣካል ገይራ እንታይ ትገብር እያ? ንኣብነት ኢድ ሲ ንመን ተገልግል እያ? ንእግሪ ተገልግል እያ። ዓይኒ ድማ ንእዝኒ ተገልግል እያ። ኣፍንጫ ድማ እንታይ የገልግል? ነቲ ስጋ ብምሉእ የገልግል። ዓይኒ እንታይ ኩሉ ዓይኒ እንተዝኸውን ሲ ምሽታት ኣበይ ምተረኽበ? ምተረኽበ። ወይ ከዓ ምስማዕ ኣበይ ምተረኽበ? ምተረኽበ። ወይ ከዓ ኩሉ እቲ ምስማዕ እንተዝኸውን ነይሩ፣ እዚ እንተዝኸውን ሲ ኩሉ ዓይኒ ሲ ምርኣይስ ኣበይ ምተረኽበ? ስለዚ ነፍሲ ወከፍ ኣካላት እንታይ ክገብር ይግባእ? ናይ ክርዳእና ይግባእ እዩ። ኣነ ብትኽክል ክሰምዕ እንድሕር ኮይነ፣ ኣነ ብትኽክል ክርኢ እንድሕር ደኣ ኮይነ፣ ኣነ ብትኽክል እንድሕር ደኣ ክነብር ኮይነ ሲ ነፍሲ ወከፍ ኣካላት የድልየኒ እዩ ኢልና ክንሓስብ ይግባኣና እዩ። በይንና ክንነብር ኣይንኽእልን። እቲ ኣካል ብትኽክል እንተረኺብናዮ ግና ናይቲ ኣካል ተጠቀምቲ ኮይንና ክንነብር ንኽእል ኢና። ብዘይቲ ኣካል እቲ ስጋ ምልኣት የብሉን። ብዘይካ እቲ ኣካል ንስጋ ምልኣት ዝህቦ መን እዩ? እቲ ኣካል። ሓደ ሰብ ምሉእ እዩ ክትብሎ እንድሕር ኮይንካ ናይ ሰብ ምልኣት ክህልዎ ኣለዎ። ኣገ ምሉእ በቃ ኣካላቱ፣ እዝኑ፣ ኣፍንጭኡ፣ ሰብ ምዃኑ ሰብ ኣይኮንካን ኣይትብለን ኢኻ። ግን ምልኣት እንታይ ዝበሃል ከም ዘይብሉ ግን እቲ ሰብ ድሕሪ ዓይነ ስውር ኮይኑ ሲ እንታይ ዝገብር? ብእግሩ ክኸይድ ይኽእል? ምልኣት ገይሩ ክኸይድ ይኽእል? ኣይከይድን። እግሪ ምስ ዓይኒ ተሰንዩ እንታይ ዝገብር? ብምሉእ ዝኸይድ። እዝኒ ምስ ኣፍንጫ፣ ምሽታት፣ ኩሉ እቲ ኣካል እንታይ ይገብር እየ? ነፍሲ ወከፍ ኣካላት ይብሎ ኣሎ። ነፍሲ ወከፍ እቲ ዘይጠቅምሲ ዝበዝሕ ክብሪ እናሃበ፣ እስኪ ዝበዝሕ ክብሪ እናሃበ በሉ። ዝበዝሕ ክብሪ እናሃበ። እንታይ ገይርዎ? እግዚኣብሔር ነቲ ዘይጠቅም ኣካላት ዝመስል እኳ፣ ጥቕሚ ዘይብሉ ዝመስለና እኳ እግዚኣብሔር እንታይ ገይርዎ? ዝበዝሕ ክብሪ እናሃበሲ ዝጠቅም ነቲ ስጋ ገይርዎ እዩ። ኣሜን። ስለዚ ኣብ ማእኸልና እንታይ የለን? ዘይጠቅም ሰብ የለን። እንዳ ሻዕብያ እንታይ ይብሉ? ሕማቕ ሓፂንን ሕማቕ ሰብን የለን። ንሰብ እንታይ እዩ ዘድልዮ ኢሎም? ምትብባዕ። ንሓፂን ከ እንታይ እዩ ዘድልዮ? ምብላሕ ወይ ከዓ ምስሓል። ኣሜን ዶ ብርኻ ዝርኢ? ሓፂን ተስሒልካዮ ይሰርሕ እዩ፣ ሰብ እንተጥሚዕኻዮ ድማ እንታይ ይገብር እዩ? ይሰርሕ። ይሰርሕ። ሕማቕ ሰብን ሕማቕ ሓፂንን የለን። የለን። ከከም እንታይ ኣጠቓቕምኡ ጥራይ ዘድሊ። ስለዚ ነፍሲ ወከፍ ሰብ ኣካላት ክንገብሮ ይግባኣና እዩ። ሃዋርያ ጳውሎስ ራስዋይ እንታይ ኢልና ምዕራፍ 10 እሞ ንኺድ፣ ምዕራፍ 10 ማቴዎስ፣ ምዕራፍ 10። ጥቕምቲ ኣካል እንድሕር ተረዲእና ኣብ 40 ከባቢ ዘሎ። ንኣኻትኩም ዝቕበል ንኣይ እዩ ዝቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ እዩ ዝቕበሎ። ነቢዩ ብስም ነቢዩ ዝቕበል ዓስቢ ነቢዩ ይረክብ። እስኪ ልዕል ኢልካ 39። እሺ። እቲ ኻባይ ነቦኡን ነዲኡን ዘፍቅሮ ንኣይ ኣይበቅዕን እዩ። ካባይሲ ንወዱ ወይስ ንጓሉ ዘፍቅር ድማ ንኣይ ኣይበቅዕን እዩ እሞ፣ መስቀሉ ኣልዒሉ ደድሕረይ ዘይስዕብ ንኣይ ኣይበቅዕን። እቲ ንህይወቱ ዝረኽባ ከጥፍኣ እዩ፣ እቲ ንህይወቱ ምእንታይ ዘጥፍኣ ኸኣ ኪረኽባ እዩ። ንኣኻትኩም ዝቕበል ንኣይ እዩ ዝቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ እዩ ዝቕበል። እቲ ንኣይ ዝቕበል ንኣኻትኩም እዩ ዝቕበል። ሕዙኒ፣ ነቲ ኣካል ዝቕበል ንክርስቶስ እዩ ዝቕበል። ንመን? ነቲ ኣካል እንታይ ዝገብሮ? ዝቕበሎ። እስኪ ነቲ ኣካል ምቕባል እስኪ በሉ። ነቲ ኣካል ንክርስቶስ ምቕባል። ከምቲ ንክርስቶስ ተቐበልኩሞ ንሕድሕድኩም እንታይ ግበርልና ኣሎ መጽሓፍ ቅዱስ? ተቐባበሉ። እስኪ ምቅብባል በሉ። ከመይ? ከምቲ ንክርስቶስ ዝተቐበልኩሞ ነቲ ኣካል ሕድሕድኩም፣ ነቲ ኣካል ከኣ ክትገብሮ ኣለካ፣ ክትቅበሎ ኣለካ። እቲ ንዓይ ዝቕበል ንዓኻትኩም እንታይ ይገብር? ይቕበል። እቲ ንዓኻትኩም ዝንዕቕ ድማ ንዓይ እንታይ ይገብር? ይንዕቕ። እቲ ንዓይ ዝንዕቕ ድማ ነቲ ዝለኣኸኒ እንታይ ዝገብሮ? ዝንዕቖ። ስለዚ ነፍሲ ወከፍ ኣካላት እንታይ ክንገብሮ የብልናን? ክንንዕቆ የብልናን። ከምቲ ኣብ ስጋና ነቲ ኣካላትና፣ እስኪ ኢድካ ትንዕቓ? ተንዕቓ ኣይከን? ሓንቲ መዓልቲ ርኢኹም ኣይትፈልጡን። ሓንቲ መዓልቲ ንኢደይ ንእግረይ ንዓይነይ ንዒቐየን ኣይፈልጥን። ብዛዕባአን ከማን ሓሲበ ኣይፈልጥን። ካይጎድላኒ እንታይ ይገብረን እየ? ይከናኸነን። እዛ መነጸር ገይረያ ዘለኹ ሲ ዓይነይ እንታይ መታን ክትገብር እያ? እከናኸና እየ ዘለኹ። ስለዚ ንምንታይ? ጠቕሚ ናይ ዓይኒ ስለ ተረድኣኒ። ጠቕሚ ናይ ዓይኒ ስለ ተረድኣኒ እንታይ ይገብር ኣለኹ? ነቲ ዓይኒ ተጠቃሚ መታን ኮይነ ክነብር። ስለዚ እንታይ ይገብር ኣለኹ? ይከናኸን ኣለኹ። ነፍሲ ወከፍ ሰብ ድማ ነቲ ኣካላቱ እንታይ ክገብሮ ይግበኦ እዩ? ክከናኸኖ ይግበኦ እዩ። ንስጋይ እንታይ ይገብሮ ኢሉ? ይምግቦን ንከናኸኖን ኢሉና ኣሎ ሃዋርያ ጳውሎስ። ስለዚ ሓደ እኳ ንስኹም እንታይ ዝገብር የለን ኢሉ? ዝንዕቕ የለን ኢልና። ስለዚ ነቲ ኣካላትና እንታይ ክንገብሮ ይግባኣና እዩ? ክንንዕቆ የብልናን። ነፍሲ ወከፍ ሰብ እንታይ ክንገብሮ ኣለና? ከም ናይ ክርስቶስ ጌርና ክንቅበሎ ኣለና። በቲ ዘለዎ ጸጋ ክንቅበሎ ኣለና። ድኻሙ ኣይኮናን ክንርኢ ዘለና፣ ብክርስቶስ መን ምዃኑ ንርኣዮ። ስለዚ ንክርስቶስ ንዓይ ዝቕበል ንመን ይቕበል ኢሉ? ንዓኻትኩም። ንዓኻትኩም ዝቕበል ንዓይ ይቕበል። ንዓኻትኩም ዝንዕቅ ንመን ይንዕቕ? ንዓይ ዝንዕቅ። ንዓይ ዝንዕቅ። ኣነ እስኪ በሉ። ኣነ። ክንድዚኣ ንዕቀት የብለይ እስኪ በሉ። ክንድዚኣ ንዕቀት የብለይ። ምኽንያቱ ንክርስቶስ ኢኻ በታ ኣካል ትቕበል። ያ። ኣካል እንተኸበረስ ኩሉ እቲ ስጋ ሓቢሩ እንታይ ይገብር? ይኸብር። መን? እቲ ኣካል እንተኸቢሩ፣ ሓደ ኣካል ማኒፌስት ክኸውን ከሎ፣ ሞር እናተገልጸ ክመጽእ ከሎ እንታይ ይኸውን? ብዘሎ እቲ ስጋ እንታይ ይገብር እዩ? እቲ ኣካል እስኪ በሉ፣ ንኽብሪ እቲ ስጋ እዩ ዝስእ። ኣሜን ዶ ብርኻ ዘሪ? እቲ ኣካል ዝግለጽ፣ እቲ ኣካል ንጥቕሚ ክስራዕ ከሎስ ንመን እዩ? እቲ ስጋ መታን ክኸብር እዩ። ስጋ መዓስ እዩ ዝኸብር እንተኢልና፣ እቲ ኣካል ምሉእ ክኸውን ከሎ። እግሪ እንድሕር ኣሎ፣ እቲ ስጋ ክቡር እዩ። እዝኒ እንተሎ፣ እቲ ስጋ ክቡር እዩ። ዓይኒ እንተሎ፣ እቲ ስጋ ክቡር እዩ። መዓስ እዩ ዝኸብር እንተኢልና፣ ክርስቶስ ብምልኣት ዝግልገል እንተኢልና፣ እቲ ኣካል ብምልኣት ክግለጽ ከሎ እዩ። ናይ ነፍሲ ወከፍ ኣካላት እንታይ ንገብር ኢና? ክንቆርጽ የብልና። ናይ ነፍሲ ወከፍ ዒላ ወይ ከዓ እቲ ዒላ እንታይ ክንገብረላ ኣይግባኣናን እዩ፣ ክንደፍነሉ ኣይግባኣናን እዩ። ነፍሲ ወከፍ ሰብ እንታይ ክገብር ኣለዎ? እቲ እግዚኣብሔር ዝሃቦ ጸጋ ክንጥቀመሉ ይግባኣና። ልክዕ። ኣሜን። ሃሌሉያ። ክንጥቀመሉ ይግባኣና። ኣሜን። ስለዚ ነቲ ኣካላትና መን እዩ ክነለልዮ ይግባኣና ጥራይ። ኣካላትና ክንፈልጥ ይግባኣና ጥራይ። ስለምንታይ ኣካላት ግን ብግቡእ እንታይ ክንገብሮ ይግባኣና? ክነለልዮ ይግባኣና እዩ። ናይ ክርስቶስ ኣካል ኮይኑ ድዩ? ናይ ክርስቶስ ኣካል መሲሉ ድዩ? ተረዲኡ ዶ ብራዘሪ? ኩሉ ንምንታይ ማለት እየ? ኣብ ናይ ክርስቶስ ኣካል፣ ናይ ክርስቶስ ኣካል ኮይኑ ድዩ? ኣባል ማሕበር ቤተክርስትያን ድዩ ወይስ ኣባል እንታይ እዩ? ኣባል ናይ ክርስቶስ ኣካል እዩ። ወይ ከዓ ናይ ክርስቶስ ኮይኑ ድዩ? ክርስትያን ኮይኑ ድዩ ወይስ ክርስትያን መሲሉ እዩ ዝኸይድ ዘሎ? እዚ እንታይ ክገብሮ ጽቡቕ ርዳእ ክነለሊ ይግባኣና። ምክንያቱ ኣደናጋሪ ከዓ ስለ ዘሎ ኣካል ተመሲሉ እንታይ ዝበሃል ክግሰ ዝኽእል። ግን ነፍሲ ወከፍ እንታይ ክንገብሮ ይግባኣና እዩ? በቲ ትኽክል ጸጋ ተገለጸ ተራእየና ነገራት ከምታ ዘለዎ ገርና ክንቅበሎ ይግባኣና እዩ። ኣነ ግና እስኪ በሉ፣ ኣነ ግና ዒላ ክደፍን እስኪ በሉ፣ ዒላ ክደፍን ኣይተጸዋዕኩን። ኣይተጸዋዕኩን። ኣሜን ብሩኻ ዘርኢ። ኣሜን። ጸጋ ናይ ሰብ ፍጹም ተተገሊጹ መታን በቲ ጸጋ ክንከብር ታብሉና ኣለና፣ እልል ክንብል ኣለና። ክንሕጎስ ኣለና። ክንሕጎስ ኣለና። እቲ ጸጋ ንመን እዩ ዘኽብሮ? ንዓና እዩ ዘኽብሮ። ልክዕ። ንዓና እዩ ዝገብረና፣ ሒዝና ዝወጽእ። እቲ በዓል ጸጋ ሒዝና እዩ ዝወጽእ እምበር ሒዝና እንታይ ይገብረኒ? ኣይጠፍእን። ጸጋ ተተደፊኑ ኸ፣ ዒላ ተተደፊኑ ኸ፣ ኩላኻ ትጸምእ፣ ኩላኻ ብጽምኣት እንታይ ትኸውን? ኩሉ ትጸምእ፣ እቲ ደላይት ማይ እንታይ ይገብር? ይጸምእ ኩሉ። ያ። ስለዚ እቲ ዒላ እንታይ ክኸውን ኣለዎ? ነፍሲ ወከፍ ዒላታት ተኸፊቱ ንምስታይ እንታይ ክንኸውን ኣለና? ናይ ኩሉ ዒላ ክንቅበሎ ኣለና። ኣሜን ዶ ብሩኻት? ናይ ኩሉ ጸጋ ክንቅበሎ ኣለና። ብክርስቶስ ዘሎ ጸጋ ክንቅበሎ ይግባኣና እዩ። ኣሜን። ኢየሱስ ጎይታ እዩ። ኣሜን። ስለዚ እቲ ጸጋ ንነፍሲ ወከፍ ሰብ ተዋሂቡ ዘሎ፣ እቲ ኣካል ንነፍሲ ወከፍ ሰብ ተዋሂቡ ዘሎ ንጠቕሚ እታ ማሕበር ምዃኑ ተረዲእና፣ ነታ ኣካል ብትግሃት እንታይ ክንገብሮ ይግባኣና እዩ? ክነገልግሎ ይግባኣና እዩ ማለት እዩ። ንመን ክነገልግሎ ይግባኣና እዩ? ነቲ ኣካል። ስለዚ ነቲ ኣካል ግቡእ ክረክብ ኣለዎ። ዓይኒ ብዘይ እግሪ እንታይ ክትገብር ኣይትኽእልን እያ? ክትነብር ኣይትኽእልን። ኣነ ብዘይ ናሆም፣ ብዘይ መጎስ፣ ብዘይ ኪዳነ ጸጋ፣ ካልኦት ካልኦት ብዘይ ሮዚና፣ ካልኦት እውን ይኹን ካልኦት ሲ እንታይ ክገብር ኣይክእልን እየ? ክነብር ኣይክእልን እየ። እቲ ኣካል ብምሉእ እንታይ ክገብሮ ኣለኒ? ክረኽቦ ኣለኒ። ፐርፌክት ክኸውን ድሕር ኮይነ፣ ምሉእ እቲ ኣካል ክመጽእ ኣለዎ። ሓቂ። ያ። ስለዚ ሎሚ እነገልግሎ ጎይታ ጸጋ ስለ ዝሃበና፣ በቲ ጸጋና እንታይ ክንገብር ኣለና? ክነገልግል ኣለና። ብኸመይ ኢና ነገልግል ከኣ? ርእስና ብምግታእ፣ ያ። ብፍልጠት፣ ዓቕሊ ብምግባር፣ ትሕትና ብምርኣይ፣ ትዕግስቲ ብምግባር። ያ። ምኽንያቱ ብዙሕ ከኣ ኣሎ ደፋኢ ኣይሰኣንን እዩ። ብሓዳር ይኹን፣ ብመጋዳልትኻ ይኹን፣ ብመሳርሕትኻ ይኹን፣ ብሰበይትኻ ይኹን፣ ብደቅኻ ይኹን ብዙሕ ደፋኢ ክመጽእ ይኽእል። ግን ብዋላ ሓደ ከይተደፋእና ትዕግስቲ ክንጎይ ይግባኣና ማለት እዩ። ብትዕግስቲ ክንጎይ ይግባኣና። ኣሜን። ስለዚ ጻዕርና ከንቱ ከም ዘይኮነ ፈሊጥና። እስኪ እዚኣ ጥቕሚ ኣካላት ቁሩብ ኣብዚኣ ንእሽተይ ተዛሪበ፣ እቲ ካልእ ኔስታ ክንሪኦ ኢና ማለት እዩ። እሺ። 12 ካብ 21። ኣብ ማቴዎስ? ኣብ ቆሮንቶስ። ቀዳማይ ቆሮንቶስ። ኣብ 12 ካብ 21። እሺ። ዓይኒ ንኢድ ኣይደልየክን ክትብላ ኣይከኣላን እዩ፣ ወይስ ርእሲ ድማ ነእጋር ኣይደልየኩምን ክትብሎም ኣይከኣላን እዩ። እቶም ድኹማት ዝመስሉ ኣካላት ስጋ እባ ደኣ እዮም ኣዝዮም ዝድለዩ። ነቲ ኣብ ስጋ ዘሎ ሕሱር ዝመስለና ኸኣ ብብዝሒ ክብሪ ንኸድኖ። ንሕፍረትና እውን ኣዚና ብኽብሪ ንኽውሎ። እቲ ክቡር ኣካላትና ግና እዚ ኣየድልዮን እዩ። ግናኸ እቲ ኣካል ንሓድሕዱ ሓደ ሓልዮ ክህልዎ እምበር፣ ካብቲ ስጋ ምፍልላይ ምእንቲ ከይህሉሲ፣ ኣምላኽ ነቲ ክብሪ ዝጎደሎ ኣካል ዝበዝሕ እንታይ ክብሪ ይብሎ? እናሃበ። ዓይኒ ንኢድ ኣየድልየክን ክትብላ ኣይከኣላን እዩ። ርእሲ ድማ ንእግሪ ኣየድልየኩምን ክብሎም ኣይከኣልን እዩ። እቶም ድኹማት ዝመስሉ ኣካላት ስጋ እባ ግዳ ኣዝዮም ኣዝዮም ዝድለዩ። ስለዚ እግሪ ንርእሲ ኣየድልየክን እየ ክብላ ኣይክእልን እዩ። ዓይኒ ድማ ንእዝኒ ኣይተድልየንን ኢኺ ክብላ ኣይክእልን እዩ። ያ። እንታይ ዘሎ? እቶም ንኣሽቱ ኣካላት፣ እቶም ኣዝዮም ኣድለይቲ ከም ዝኾኑ። ሓደ ሰብሲ ውሽጣዊ ኣካል ኣለዎ፣ ውሽጣዊ ዝበሃል ኣሎ። መዓንጣ፣ ሳንቡ፣ ጨጎራ፣ ኩሊት፣ ልቢ፣ ጸላም ከብዲ። እዚኦም ሕጂ ኣይንሪኦም ኢና፣ ግን ውሽጣዊ ኣካላት እዮም፣ ንኣሽቱ እዮም። ዝረኣዩ ዝተገልጹ ኣይኮኑን። ዝተገልጹ ኣካል፣ በቶም ተገልጹ ኢና ላዕሊ ንዛረብ ዘለና። ዝተገልጸ ኣካል ኣሎ፣ ዘይተገልጸ ኣካል ኣሎ። ግን እቲ ኣካል ግን እንታይ፣ እቲ ስጋ ግን በቲ ኣካል ኩሉ እዩ ዝነብር። That's right. እቲ ኣካል ዝነብር ድሕር ደኣ ኮይኑ ሳምቡ የድልየካ። ሳምቡ ጨጎራ የድልየካ። ብዘይ እቶም ውሽጢ ኣካል ከኣ ክትገብር ኣይትኽእልን ኢኻ፣ ክትነብር ኣይትኽእልን ኢኻ። ነፍሲ ወከፍ እቲ ኣብ ውሽጢ ተሰሪዑ ዘሎሲ ንጠቕሚ ንመን እዩ? ነቲ ኣካል እዩ። እቶም ንኣሽቱ ነገራት ዝመስሉና ነገራትሲ እንታይ እዮም? ኣዝዮም ክብሪ ኣለዎም፣ ጥቕሚ ኣለዎም። እግዚኣብሔር እንታይ ገይርዎም እዩ? ምስ ጠቕሞም እዩ ሰሪዕዎም ዘሎ። ዘይጠቅም ኣካል፣ እዚ ጸጉሪ እኳ እንተ ኣለዎ፣ ጥቕሚ ኣለዎ። ሓቀይ ድየ? ያ። እንታይ ኢሉ ሓደ ሰብ እዚ ምብራሕሲ ኢሉ፣ ደቂ ስንክልና ኢሉ። እዚኣ ርእሲ ድሕር ከይዳ ማለት እዩ፣ በሪሓ። ብጸጉርኻ ከለኻ ዘሎ ግርማን ጸጉርኻ ምስ ተመልጠ ዘሎ ግርማንስ እንታይ ኣለዎ? ፍልልይ ኣለዎ። እቲ ጸጉርኻ ማለትስ ንባዕሉ እንታይ ኣለዎ? ኣለዎ ክብሪ። ስለዚ ዘይጠቅም ነገር ኣምላኽሲ ኣብ ኣካላትና እንታይ ኣይሰርዐን? ኣይሰርዐን። ስለዚ ኖ፣ ኣነ ክሶ ኣየድልየንን እዩ። ኖ፣ ኣነ ናይ ክሶ ኣይቅበላን እየ። ኖ፣ ክሶ ኣይቅበልን እየ ዝበሃል ነገር የለን። ብትኽክል ናይ ክርስቶስ እንድሕር ኮይኑ፣ ኣብታ ናይ ክርስቶስ ገብካ እንታይ ምግባር እያ? ምቕባል እያ። የድልየካ እዩ። ብዘይ እሞ ፐርፌክት ሰብ ክትከውን ኣይትኽእልን ኢኻ። ብዘይ እሞ ኣካል ኣብ ናይ ክርስቶስ ክትነብር ኣይትኽእልን ኢኻ። ሰብ እንታይ ኮይኑ? ኢድ ኮይኑ በይኑ ክነብር ኣይክእልን እዩ። ናብ ፐርፌክሽን ድማ ክበጽሕ ኣይክእልን እዩ። ናብ ምልኣት ክበጽሕ ኣይክእልን እዩ። ናብ ፍጽምና ክበጽሕ ኣይክእልን እዩ። መን? ኢድ ኮይኑ ጥራይ ክነብርሲ ኣይክእልን እዩ። ኢድ ኩሉ ምስ መን ኮይኑ እዩ ምልኣት ክኸውን ዝኽእል? ምስ ኩሉ ኣካላት ምልኣት ኣለዎ። ናብ ዘለኹም ዕላማ ክትበጽሑ እንድሕር ደኣ ኮንኩም፣ እንታይ የድልየኩም? እግሪ። That's right. እግሪ እሞ ብዘይ ዓይኒ ከመይ ጌርካ ክትከይድ ትኽእል? ናብ ደለኻዮ ካብዚ ሰቱን ክትከይድ ድሕር ደኣ ኮንካ ዓይኒ ግን ክህሉ ኣለዎ። ኣግሪ? ካልእ ኸ? ኣእምሮ። ኣእምሮኻ እንድሕር ደኣ ዘየሎ ኮይኑ ርእሲ እንተዘይሃለሲ ብመን ናይ ቅዲ እየን ዝኸዳ? በቲ ናይ ኣእምሮ ኣተሓሳስባ፣ ናበይ ክትከይድ ከም ዘለስ ኣበይ ተፈጺሙ ዘሎ? ኣብዚ ዘሎ፣ እቲ ርእሲ ዘሎ። ነቲ ዝተሓንጸጸ ዕላማ፣ ነቲ ዝተፈጸመ፣ ነቲ ተሓንጺጹ ዘሎ ዕላማሲ ናብ ፍጻሜ ዘብጽሓ ግን መን መን እየን? ኢድን እግርን ዓይንን ኮይነን እንታይ ይገብራ? ናብ ቶታል ይበጽሕ። ግምት ዝኸይድ ሰብ የለን። ብኣእምሮ ዝሓስብ። ስለዚ በቲ ኣካል ኢኻ እንታይ ትገብር? ናብ ፍጻሜ እትበጽሕ። ያ። ስለዚ እቲ ኣካላትና እንታይ ክንገብሮ ይግባኣና እዩ? ብትኽክል ክነኽብሮ ይግባኣና። ብትኽክል እንታይ ክንገብሮ ይግባኣና እዩ? ነፍሲ ወከፍ ሰብ ኢሉ ኣሎ፣ ሓቀይ? ንብጻዩ እንታይ ግበር ኢሉ? ጠቕሚ ብጻዩ ይድለ። ያ። ሓቀይ? ጠቕሚ ብጻዩ። ጥራይ ደኣ እምበር ጥቕሚ ርእሱ ጥራይ። ጥቕሚ ርእሱ እንታይ ይግበር? እስከ ኣነ በሉ። ኣነ። ጥቕሚ ርእሰይ እስኪ በሉ። ጥቕሚ ርእሰይ። ካብዚ ሰዓት እዚ እስኪ በሉ። ሰዓት እዚ። ክቐትል እየ እስኪ በሉ። ክቐትል እየ። ጥቕሚ ርእስና። እንታይ ኢሉ? ሓንቲ ኣላ፣ ጠቕሙ ኣይፈልጥን እዩ ትብል ነራ ቀደም ናይ እንዳ ሻዕብያ ኣብ በረኻ ከሎ። ቀዳዲ ግቡኡ፣ ጠቕሙ እንታይ ይገብርኒ ኣይፈልጥን እዩ። ጠቕሙ ርእሱስ ኣይፈልጥን። እንታይ ቀዳዲ ግቡኡ? ኣብ ልቡሲ ንጠቕሙ እንታይ ይገብርኒ ኣይሕዝን እዩ። ትብል ነራ። ሕጂ እታ ጽቡቕ እያ፣ እታ ስታይ ዝበሃል ማለት እዩ። እታ ሓሳብሲ ጠቕሚ ርእሱስ ኣይፈልጥን እዩ። ንመን እዩ ጠቕሚ ርእሱ ሓሊፉስ ንጠቕሚ እንታይ እዩ ዝነብር ነሩ? እቲ ዕላማ ንጠቕሚ እታ ሃገር ወይ ከዓ ሓርነት ንምውጻእ፣ ናጽነት ንምምጻእ ግን እንታይ ገይሩ? ጠቕሙ ሓሊፉ። ጠቕሙ ዝደሊ ሰብ እንታይ ይገብር እዩ? ነቲ ናይ ሓባር ዕላማ ክበቅዕ ኣይክእልን እዩ። ነፍሲ ወከፍ ሰብ ብናይ ጠቕሚ ዝተጸመደ፣ ብናይ ርእሱ ጥራይ ዝተጸመደ ሰብ እንድሕር ደኣ ኮይኑ፣ ነቲ ዕላማ ተሓንጺጹ ዘሎ ነገር ክሃርሞ ኣይክእልን እዩ፣ ክሃርሞ ኣይክእልን እዩ። ነፍሲ ወከፍ ዕላምኦም ጠቕሞም ዝሓዙ ኣበይ እዮም ዝነብሩ ነይሮም እንተኢልኩምና፣ ኣብ ደገ እዮም ዝነብሩ። ሕጂ ሓደ ኸማይ ደሪፉ እንዳበለ ከሎሲ፣ ቀዳዲ ግቡኡ ጠቕሙ ኣይፈልጠን እዩ። ሎምስ ሰፊኹማ ኢኹም ኢልዋ። ሎምስ እንታይ ጌርኩማ ኢኹም? ሰፊኹማ ኢኹም። ድሕሪ ናጽነት ምስ መጸሲ፣ እታ ደርፊ ምጽኦማስ እንታይ ኢሉ? ሎምስ ሰፊኹማ ኢኹም። ቀደም እያ ነይራ እምበር። ሎምስ ሰፊኹማ ኢኹም። ኢየሱስ ጎይታ እዩ። ኣሜን። ኣሜን። ካብ ጥቕሚ ወፂኡ፣ ጥቕሚ ብፃይና ክንደሊ ይግባኣና እዩ። ያ። ንሕና እንድሕር እቲ ከምኡ ዓይነት ህይወት ተጀሚርና፣ ብኩሉ ነገር ክንኸውን ንኽእል ኢና፣ ክንትስእ ንኽእል። ነፍሲ ወከፍ ሰብ እንታይ ግበር? ንጥቕሚ ብፃይ። ያ። እሱ ሓወስ በዚ ክትግለጽ ኣለዎ። እሱ ሓፍተይ በዚ ክትግለጽ ኣለዋ እንተኢልና፣ ኣጆኻ እንተኢልናዮ፣ ትብዓት እዩ፣ ሓይሊ እዩ። ሓቂ። ቃላትና እንታይ ክኸውን የብሉን፣ ንሰብ ዘውድቕ ክኸውን የብሉን። ያ። ወይ ቃላት፣ ተዋጋኢ ቃላት ክህልወና የብሉን። ኣታ ሰብኣይ እንኳን ከዓ ዒሕ ትብል ዘለኻ ኢሎም። ኩሉ ግዜ ዒሕ፣ ዒሕ ይብል። ዝኾነ ነገር ክብል ከሎ ዒሕ እውን ሓይሊ ይህቦ። ዒሕ እውን እንታይ ሓይሊ ይህቦ። ምኽንያቱ ሓደ ሰብ ዕንጨቲ ክቆርጥ እንድሕር ኮይኑሲ ዒሕ ኢሉ ዝቆርጥ፣ ዒሕ፣ ይውስኸላ ዒሕ ኣለዎ። ስቕ ኢላ ኣይቆርጥን፣ ዒሕ ኣለዎ። ዒሕ እውን እንታይ እዩ? ሓይሊ። ሓይሊ። መተካኢ ሓይሊ እንድሕር ክወፅእ ከሎ ዒሕ ክብል ኣለዎ። ስለዚ፣ ኣጆኻ እንታይ እዩ? ክትቅፅል ይገብረካ እዩ። That's right. ሓቂ። ኣጆኻ፣ በርትዕ፣ ሓይል። ከምኡ ኢልዎ ዳንኤል፣ ሓቀይ? በርትዕ። ኣታ ዳንኤል እንታይ ግበር ኢልዎ? በርትዕ፣ በርትዕ ኢልዎ። ሓይል ኢልዎ። ስለምንታይ? እቲ መልኣኽ መፂኡ ከፀናንዖ ከሎ ንርኢ። በርትዕ፣ ሓይል። ሓይል ክብሎ ከሎሲ ዳንኤል እንታይ ይረክብ እዩ? ኣበርቲዕኻኒ ኢኻ እሞ እንታይ ግበር ኢልዎ ሽዑ? ተዛረብ። ተዛረብ። ስለዚ ብቓላትካ ንሰብ ተበርትዕ ኢኻ፣ ብግብርኻ ተበርትዕ ኢኻ፣ ብሓልዮትካ ተበርትዕ ኢኻ። ስለዚ ነፍሲ ወከፍ ክንዛረብ ከለና እንታይ ክኸውን ኣለዎ? ዘበራትዕ ቃል ክኸውን ኣለዎ።